ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትብኒትናን ባህግናን እዩ ሎሞን ከም ወትሩ ኣገዳስን ዋናውን ትሕዝቶታት ሒዝናልኩም መፂና ኣለና ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድም ላይክ ብምግባርና መደብና ክታቱ ድማ ብኽብሪ ንዕድመኩም ኣብ ኣዝዩ ኣገዳሲ መድረኽ ኮይና ንገብሮ ዘለና ቪድዮ ስለ ዝኾነ ድማ I hope ኩሉ ነገር ብምርዳእ ክትርእይዎ ለኩሉ ገለገለ ክፋል ናይዚ ቪድዮ እናገበርናዮ ተቐይሩ ክህሉ ስለ ዝኽእል unfortunately ክንቅይሮ ንኽእል ነገር የለን ምክንያቱ ቀልጢፉ ዝቀያየር ኩነታት ስለ ዘሎ ብዝከኣለና እቲ ሌይተስት ሓበሬታ እቲ ናይ መወዳእታ ሓበሬታ ዘሎ ጌርና ኢና ዜና ክንገብር ንፍትን ግን ሕፅረታት ስለ ዘለና ንነፍሲ ወከፍ ሰከንድ ካፕቸር ክንገብራ ወይ ንኩላ ንረኽባ ንኽእል ኢና ስለዚ ላይክ ምግባር ሼር ምግባር ከም ወትሩ ፃውዒትና እዩ መጀመርያ ብዛዕቢ ፍጻመ ንጀምር Concerns that the war with Iran is about to reignite after Iran's neighbor, the United Arab Emirates, said it intercepted Iranian missiles and drones, one drone sparking a fire at this oil facility. Video on social media shows flames shooting into the sky. Iranian state media also showing this video, saying rockets were firing warning shots at American destroyers trying to enter the Strait of Hormuz. The escalation coming after President Trump announced a new effort to guide tankers through the strait. 2 U.S.-flagged ships making it through yesterday. But Iran responded. Once again, as the U.S. and Iran opened fire in the Strait of Hormuz. But can the strait be opened by force? Or are we watching the ceasefire break down? Here's what you need to know. كم نريد زلنا أبازيا قداس مدرك كوينا نقبر زلنا حجي أمانغو إيران أمريكان كوينات كم بحدش نكولا تولي عندي أمزب الوزر لوغنش تيتريفات الله وقعون خقبروه سو كابيز جمريت كونتات زعجت ري وزر مكيار ناي تخصص قبر زلو روكيتات تكوسالو درونات تكوسالو كال نقر قبرالو تقند علامة من يجمير وقت فلتو ترامي جميروه Escalation in weeks. On Monday, the U.S. launched Operation Freedom, an attempt to move its navy into the Strait of Hormuz to rescue stranded vessels. The force included guided missile destroyers and 15,000 troops. Iran responded, firing cruise missiles and drones at U.S. destroyers, claiming it had forced them to turn back. Instead, U.S. Central Command says that commercial vessels were hit, but that up to 9 made it through the strait unharmed. The U.S. Navy then blew up 7 Iranian boats using attack helicopters and announced that 2 U.S. destroyers were now operating inside the Gulf for the very first time. This is a big deal.
Until now, the U.S. Navy had to operate outside the Gulf of Oman, unable to get close enough to the strait in fear of attacks from the IRGC. So aside from Trump's stated aim of rescuing stranded sailors, the U.S. now has a stronger hand inside the Gulf. But this came at a cost. The IRGC published a map of the ሕጂ እቲ ወላ እኳ እቲ ሚድያ ከምቲ ዶናልድ ትራምፕ ዝብሎ ዘሎ ወይ እውን ከምቲ ሚድያ ናይ ኣሜሪካ ዝብልዎ ዘለዉ ንፁር እንተዘይኮነ እቲ ኩናት ዶናልድ ትራምፕ ንወሽመጥ ሓርሞዝ ንምኽፋት ዝገበሮ ኦፐሬሽን እዩ ነይሩ። ሽም ናቱ መደናገር እዩ። እንታይ ኢሉ ፀዊዕዎ? ኦፐሬሽን ፍሪደም። ንናፅነት ነተን መራኸብቲ ዓፅየን ዘለዋ ኣብቲ ኩናት ዘይወዓላ ንዓታተን ንምውፃእ እንገብሮ ዘለና ስጉምቲ ብምባል ሓይሊ ባሕሪ ናቱ ኣኪቡ ንቅድሚት ገፁ ክመፅእ ጀሚሩ ደን ኩናት እዩ ዝንበ ኦልሬዲ እቲ ኩናት ድማ ሕጂ ኢራን እንታይ እስከ ይብሉ ኣለዉ መራኸብ ኩናት ናይ ኣሜሪካ ናብ ኢራን ገፆም ሰዲዶም መንሲ ኢራን ምስ ሃረመቶም ውግእ ኢራን እያ ጀሚራቶ ይብሉካ ኣለዉ so again this is going to be another ካልእ ክፋል ናይቲ ድራማ ንሪዮ ዘለና እዩ ስለዚ ኣብ መንጎ እዚኦም ሓይልታት ዘጋጥም ዘሎ ተኽሲ ናይ ብረት ኣጋጢሙ ኣሎ እተን ኣሜሪካ ናብቲ ቦታ ትክትኣቱ እንድሕር ኺኢላ ነቲ ትደልዮ ዘላ ናይ ዓውዲ ኩናት ስራሕ እውን ኣዝዩ ሓጋዚ ክኸውን ስለዚ እንታይ ክገብሩ ጀሚሮም ብናይ መንገዲ ይመፁ ኣለዉ ይርዩ ስለ ዘለዉ ናይ ኢራን ግብረ መልሲ እንታይ ክበኩም እየ ዝፍትን ዘለኹ ነቲ ስእሊ ቆራሪፆም ዝቡና ዘለዉ ሙሉእ ስእሊ ክገብረልኩም ክፍትን እየ War on a new front. Drones and missiles struck targets in the UAE on Monday, hitting one of the Gulf country's vessels and setting ablaze a petroleum facility in the port of Fujairah. This port is the UAE's strategic insurance as it bypasses the Strait. أجي أبي إمارات ودب ناي فجيرة زبحال ودب ناي ندادي موتي ويكاتي ندادي ناي بتانل فتات مدرجة روز خيد ካብ ወሽመጥ ሕርሙዝ ወፃኢ ክሸጦ ትኽእል ዝነበረት ኢማራት በዚ መንገዲ እዚ ዝወፅእ ነይሩ ስለዚ እዚ ፉጀራ ዝበሃል ኢማራት ብሕማቕ ዓይኑ ዝጥምትዎ ዘለዎ ቦታ እዩ እቲ ዝግበር ዘሎ ስጉምቲ ድማ ኢማራት ሃሪማ ክብልኩም ከሎ ካብ ዜሮ ዝተበገሰ ኣይኮነን ከተተሓሕዝዎ ኣለኩም ትስሊ እቲ ኣሜሪካ ዝገበረቶ መጥቃዕቲ በን ይመፅእ ነይሩ ኣርእየኩም ፀኒሐ ስለዚ በዚ ወገን ናይ ፉጀራ ተፀጊዑ ዝመፅእ ነይሩ ብኢማራት ገይሩ ዝመፅእ ዝነበረ ነይሩ ስለዚ እቲ ዕላማታት እቲ ካበይ ከም ዝብገስ ዘሎ ስለዘይነግሩና ዘለዉ ኢራናውያን ብተደጋጋሚ እቲ ናይ ኢማራት ቦታ ዝያዳ መዋፈሪ ናይቲ ናይ ኣሜሪካ ሓይልን ናይ እስራኤል ሓይልን እዩ ዝብል ክሲ ብተደጋጋሚ ክጥቀሙ ፀኒሖም እዮም ስለዚ እዚ ንሪኦ ዘለና መጥቃዕቲ ካብ ዜሮ ዝተበገሰ ኣይኮነን ወደ ፉጀራ ዝህረም ዘሎ ካልእ ኢማራት እዚ ኩናት እዚ ኢማራት ብምህራማ ዓብ ደገፍ ናይ ዓለም ንኽትረክብ ትደልላ እዚ ድማ ኩሉ ዓለም ክኾንኖ ኢማራት ድማ ዝኾነ ትገብሮ ወይ እውን ብደረጃ ዓለም ኣብዚ ኩናት እዚ ኣዝያ ዝተሃስየት ምስኪን እሞ ድንጋፀ ንኽትረክብ ይሕግዛ እውን ኣሎ እዩ እቲ ድንጋፀቲ ግን ኣብ ካልእ ንትገብሮ ዘላ ሕማቕ መሸፈኒ ክትጥቀመሉ ካ ትፍትን ኣላ እዚ ማለት ኣብ ሱዳን ዳሕራይ ክንርኢና ክንደይ ጎዲ ዝግበር ዘሎ ንዕዑ መሸፈኒ እቲ ኢማራት ትገብሮ ዘላ ኣብ ካልእ ትገብሮ ዘላ ክፋእ ልክዕ ማዕረ እዚ ኩናት እዚ I mean, think about it. እንታይ ኢና ንሓስብ ዘለና ዓለም ኢማራት ወደባት ሃሪሙ ኢሉ ይዛረብ ኣሎ ኣብዚ ዳርጋ ብሙሉ ዜና ወደብ ናይ ኢማራት ሃሪሙ ፉጀራት ሃሪሙ ከምዚ ተሃሪሙ ኢማራት ኣብ ዘይወዓለቶ ኩናት ትረማላ ኣብ ዝብል ኤግዛክትሊ ኣብ the same moment ኣብ ሱዳን ካርቱም ኤርፖርት መጥቃዕቲ ተኻይዱ ኣሎ ከተገናዝብዎ ንምንታይ ኢለ ይብለኩም ዘለኹ so ነቲ ዓለም ሙሉ ፎከስ ናቱ ናብቲ ኩናት ክኸይድ ከሎ ንሳቶም ብግምጣሉ ኣብ ሱዳን ይጥቀምሉ ኣለዉ ምክንያቱ ቆላሕታ ናይ ዓለም ክረክብ ስለ ዘይክእል እዚአን ነገራት ክነተሓዘን ክንፍትን ኢና እዚ ገይም እዚ ፅቡቅ ጌርካ ነቲ ዓብ ስእሊ ትርኢ እንተለካ እምበር ነቲ ንሳቶም ዝቡኻ ጥራይ ክትርኢ እንተጀሚርካ ክትሕዞ ይትኽእልኒ ኢኻ እዚ ግን ዝተኣሳሰረ ነገር እዩ እቲ ስትራቴጂ ፎልስ ፍላግ ናብ ካልእ ጌርካ ካልእ ስጉምቲ ትወስድ ከተሓዘርኩም ስለ ዝኾንኩ ኣብ ዳሕራይ ክንሪኦ ኢና ናው let's continue እንታይ እቲ ኤንድ ጎል ኣብዚ እንታይ እዮም ክገብሩ ዶናልድ ትራምፕ ዝብሎ ዘሎ መስምዑ They have no Air Force, they have no anti-aircraft equipment, they have no radar, they have no nothing. They have no leaders, actually. The leaders happen to be gone also. But can't let them have a nuclear weapon or you'd have problems like nobody would believe. And it's going very well. And for the first time since the ceasefire began, the United Arab Emirates says its ships had come under attack from Iran. The country's defense ministry says Iran fired 15 missiles and 4 drones, one of which started a fire at an oil facility. The UAE calling these attacks a dangerous escalation, an unacceptable act of aggression, and a direct threat to the UAE's security, stability, and territorial integrity.
كم تري وزن لهم دحرتنا نيران كاب إيران أب إمارات زتكورة برتوع زخانة متكعتي أبو دبات ردي كونه أبتي انتهى خطبلو ناتا مراخبون متكعت كم استخايدة إذا ما عبي كنا نزقبو عبد علي سلطان دحنتنا إمارات كبيت سقمتي جبر كم زلون عالم دما نزيران تقبرو زلا جهست أبغني إمارات أو مبال نكوخننا يحط له أستوعلو لزي زق برزلو تزلع على درجة جهستي دفت أمل لي زلو سلزي فلي دنجات أنا عالم كركب على النيم زبل زلو بزي ملك دما يوي كنا من يوي نبعلا قبر ملس كبي زبل زربا كسمع جمير له قبل لي إيران قبر ملس كتب كم تخل زرب زرباهم كسمعكم إيه بحفشة بتكونتات نبي قصي خير على دحري لكم أمريكا سلزي دلوي تنبر عبو كويناتي كجبر هج عبو كوينات قلنا أمريكا فلو يرب حكم سأل الله زخل كويني سمع سلزي اللي اعتديتو دليل الله امبر أيقوننا أمريكا تكويس كلا شقود كلاشين بترخنا بانا قسكات أميت كحسكاية لهم وقوخ جمهور زخولهم نورمالي أم نورمال جزء مالتي أبز عجقن أتكوينات كل زجبروا كابت زجبروا نلعلي كجبروا سلزي يقولون ولا وين كم تقد محجز جبروا جيرون وين سرعات غيروا يخون كالنا قرنا كمسو تخلطات بيف سلزخنة انتاي كجبروا يمتفتن زلوا نتناقرات النات هدادو من الباتني إيران فراريوم أبت أولانو كقربوا يمتفتن زلوا بر بكوينات كسعروا مدب زلوا ما يمسلون يمزلوا اتكموا يلوم زحاسبوا استبقسولن بزو حي سرعان كال استراتيجيات كفتني يمز قددو زلوا كسمعكم يتخال استراتيجي زبلوا زلوون stranded vessels. The force included guided missile destroyers and 15,000 troops. أبز قداي زي كسب 15 شح وتهدرات قريبة مالو نزم مسرح زي كمرما بزحت مراخب العلمية نفر تكوينات درونات كل قريبة مالو نزبوت هذه نمخفاتو زتكملوا زلو تاكتيكيو ولسي انت وتسي 1,000 troops. Iran responded, firing cruise missiles and drones at U.S. destroyers, claiming it had forced them to turn back. Instead, U.S. Central بزز قبرت متقعت إيران بوجدها روكيتاتن أبزون كريكم سنة روكيتاتن ميسايلات كروز ميسايلن دروناتن بمزدادا كمون تنجلابو بممتن اتن ديسترويرسنا أمريكا لا عغمن سلزخونه نخملسا كم استجددا Signals a renewed conflict with Iran, the president saying this. Well, one way or the other we win. We either make the right deal or we win very easily from the military standpoint. We've already won that. So بزخونه يخون من قدن إحنا نعوتي بالعلو بتحدى بزبلت أنا زمتش ديل بمقبار نحن ندوليو بمقبار كان عوات نخلينا بخالد ما بوت هذا روا عغمي already سعرنا سلزخونا دمان عوات بكل من قدي زبل زلو زيج بقى زربا يكون نزي دحر سعر كاللخان دحر سعر كاللخا خين كاسي انت أخذ قبري خابت بوتاك أنفزو تبلد اللخا مين كتحسو خاللخا وندرجا زلو ويقرب زمان عينا زربا انت تزارب سبقيو حزب أمريكا لما يأمنوا يلن تحسوت ناتو. So, come three was along Donald Trump. It doesn't seem he has a good plan. Plan comes along real. 3 weeks as more Americans feel the impact at their local gas station, where prices now average $4.48 a gallon nationwide. That's up more than $1.50 since the war began. We could be seeing a national average rise to $4.55 to $4.75 by the time Memorial Day rolls around. If the strait remains closed, into the month of June, I think by July 4 we'll be at all-time record highs. In Michigan, prices Exactly. Come three was along Donald Trump. نعقل بس قمت نخوسس قبل زلوا كابزيرو تبقيسي كونان سعرنا قال ملا بأفكار رارع ديكوني وقنا ندادا بأمريكا أزيو لعل درجة كوينات كابز جمر دونالد ترامب بمرجوز جمر كوينات يوم زبلوه وقنا ندادي بحجر درجة بأفرج كرو خلو انت قوين له 4 شمنتن سنتيمن زد ما كابز كوينات جمرو بغرشن 54 سنتيمن ديب له تواقع إذا زربا حجي قرشنا 54 لتر دان تاي ترجم له دبل سبالو every day نزملو سبات إذا أزيو أبي سأل على عزب لك وجايزي سأل على أبي أوروبا كابزن العلي وسيخ زلو كابزن العلي أبي آسيا كابزن العلي وسيخ زلو سلازم نقطة طبعا عالم أزيو كبيت زخون السمبراز قدس قمتيزي أما أنت فرق خمسة خزخول غيرك nothing سابجي زمت خايف فري لأن نترفو نجارات كتكابدنبر نسبة أمريكا يكون نسبة عالم زمت أخالو لو تيلن إذا قد دايزك سوور حشدش تسأني حد ما يبللو رينا زين فلت عينت كلولاون كجاتم كم زخلي لهم يتنقوا تمتن كقطعات بخل من جديد ما تزالو so he has to figure out التخ جبرز دلي بزقلت أفجيرو مفترك جبر لك خلاله السنت زي جيرو
ዶናልድ ትራምፕ كبد بلا شجر كقط ما خمس خليهم زنقر زلوا أوريدي كبير اللي زلوا جن شجرناتو إن بعسنا خفن كخيديهم زول زلوا فاين بتخيلوا وجن كان تايب له توم كارلوت حيلتات كان اسمع بزي إيران وين متن قطعات يبلوا Following statement saying the new equation of the Strait of Hormuz is in the process of being solidified. The security of shipping and energy transit has been jeopardized by the United States and its allies through the violation of the ceasefire and the imposition of a blockade. إيران بقديها بتدقاقامي أبو تادراوت راديو كونس ولا ميدياون نزو كل زبلاش زلو أمريكايو وشمت حرموز كخفته له زخل جن بحدش حقنا سرارحان كخفته له زخل من قدلو نتي قعزو مليسو زعنقف زلو نتي نقدر نتمسمر مليسو زعص زلو أمريكايو حجون انتقونا نابزو بوتازن وكينات زعدمنا زلو أمريكايو نحنا دما قرينا هنقبرنا we know full well that the continuation of the status quo is intolerable for America while we have not even began yet. أمريكا نفلتكم هنا بوشمت حرموز عسينا زلنا ويبلكم الله الزجن نشتي كفلت رأينا نريكم زلنا جينا يجمرنا لنا سرحنا سلزي صادكم كوزلو إحنا نتاكم نقبر كان نريكم هنا زمثل متن قطع كابتي قاليباف درجة chief negotiator نتي سم سلام نخزر عرب بمنجستي إيران تمزيز زلو سبيب سوزو زلو متن قطع دما it's a serious one. Okay, نغطل. Two American flag merchant ships successfully crossed this critical waterway yesterday. Carly, Todd. Alex Hogan live for us. Alex, thank you. Returning now to Operation Epic Fury, where tensions are boiling over in the Strait of Hormuz as Iran pushes the limit of the ceasefire. U.S. forces heading back after the regime fired on U.S. vessels and targeted the UAE with missiles and drone strikes. And CENTCOM giving an update as officials tell Fox we are closer to resuming major combat operations. Offensive operation. We are employing U.S. country was اللهم أبزخا أمريكا almost تسنتكم ناتهم ما كلا زين زي بوتا مالتيو عبيت عبي وتدراو سقوم تنموسات أزيوب قريبهم كم زلون سلزي US close to resuming أبتناي active زخونة كينات زقبر زنبرا نخملس نشتك فال تليفون كم زلو كل المدلعات دما يود كم زلو سلزي ما يبناي ساعات ناي معلتات كزي ينبر ناب كينات مبلاسهم زي ترفيو تي أبت أولا زقبر زنبرا كونتات كله بزح فريدم سقوم تي رايو ليلن سلزي yeah I mean it's really زحزنيو انتاي بلو لوبزون إذا أدميرال براد كوبر زبال نايتي سنتكم زبال حلاف زلويو it is a defensive operation حجي offensive زي كونه ما تقعد زي كونه نقبر زلنا مكل خالينا نقبرهم زبلو زلو we are employing US ballistic missile defense capable destroyers over 100 and sea-based aircraft العلمية دما في سماينا مريتن كاب مراقبن كاب مريتن زبقسال العلمية نفرت كوينات كنت كمينا and then أصرت حمش الشح وتحضرات to extend this defensive umbrella across the Strait of Hormuz نتوش هرمز ما بعد صرت حمش الشح وتحضرات أمريكا كل زد اللي دقاف كجبروخ في الدنيا مبلالو this defensive umbrella across the Strait of Hormuz we have an enormous amount of capability أزيق الجفع عميزة لنا نرئي ذا لتعورتي لهم and firepower concentrated in hand and around the strait, including AH-64 بزحات هليكوبترات نفرتي كالو كله تكنولوجيات حزنا هنا تدالينا زلنا سلزي نكوينات دلوات لنا زبل زربا يوزمت زولو تكابتم أزست نايتي كوينات مالتيو we'll see إذا قد دايزي نابيك خيديون تايكا قاتميو نكوينات تداليهم كم زولو زرقي بزح نرلنا تكوينات مفتح كمزديو كابتك قد محجز قبرو انتاي فلوي كقبرو يقولوا درو انتاي مبال قريفة مالو ريغم ماميغم زعبا إيران رجيم تشنج منقست غيار قالت هي تريفي لومي عند علامهم نابوش مت حرموز نخفته داي نخفتانيهم حانت بزياز بالوازو لوغن سمعوا زيا حانت كابتي دكسهم كم زي دكسولا تا قدايتيا من البات أمريكا انت فليتهم إيران وني فلتوا خونيهم قن تا زيادة كتسقوم تخلنا قرن تلا زي حجز بالوايا سمعوا You shorten that up to mean embargo blockade plus. Yeah, blockade plus. Now, what does that mean? I love the idea of a Second Amendment solution for the Iranian people. To those who want to eliminate the Second Amendment in our country, no way. What did the founding fathers do? When they got to America, free from the king, they made sure the people would be able to be armed. The first thing the king does is takes the guns away from his subjects. The first thing a religious theocracy
does is make sure that nobody can have a gun to threaten the regime. So if I were President Trump and I were Israel, I would load the Iranian people up with weapons so they could go to the streets armed and turn the tide of battle inside Iran. We don't need American boots on the ground. We've got millions of boots on the ground in Iran. They just don't have any weapons. እንታይ ብላሎ እዚ ፀዋዕ ኩናት ዝኾነ ንባዕሉ ምርጫት ይሎ ብሕማቅ ክሰዓር ድማ ተስፋ ይገብር ሓደ ካብቶም ፖለቲካ ናይ ኣሜሪካ ገጅፍ ቀይሕ ካርድ ክሪ ዘለዎ ሰብ እዩ እንታይ ብላሎ ኩናት ፕላስ ብሎኬድ ኩናትን ብሎኬድን ፕላስ ትብል ድማ እንታይ እዩ ንኩሎም ኢራናውያን ብሲአይኤን ብሞሳድን ጌርና ብረት ክንእቱ ኣለና ናብ ኢራን እሞ ንኩሉ እቲ ህዝቢ ኣብኡ ዘሎ ኣሰትስናትና ክንዕጥቆም ኣለና ንሳቶም ኣብ ውሽጢ ኩናት ክጅምሩ ወታደራት ናይ ኣሜሪካ የድልየና ኩናት ኣብ ኢራን ክንገብር እንታይዳ ነቶም ናትና ኣሰትስ ዝኾኑ ወይ እውን ነቶም ናይ ፍሪደም ፋይተርስ እዩ ዝብሎም ንናፅነት ናይ ኢራን ዝቃለሱ ነቲ ሃገር ክቅይሩ ዝደልዩ ንሕና ብሚሳይላትናን ብድሮናትናን ብኩሉ ወታደራዊ ዓቕምታትናን ዘይከኣልናዮ ስርዓት ምቕያር ንኢራናውያን ካላሽንኮቭን ሽጉጥን ንሃቦም እሞ ንሶም ክቅይርዎ እዮም ነቲ መንግስቲ እዩ ዝብል ዘሎ እዚያታ ዝበልሐት ምክርናት እያ ኩሉ እቲ ዝበሎ ካብ ኣይላንድ ንሓዝ ነቲ ወሽመጥ ሕርሙስ ንለክቶም ንደብድቦም ብላ ብላ ኢሉ ኩሉ ይሰርሐን እጂ እንታይ ይብላ ኣሎ በቃ ብረት ሃቦም ንሓትሕዶም ክቃተሉ ሰራዊት ንሕና ምእታዊ ኣድልየናን እዩ ብረት ንሃቦም ብዝኾነ መንገዲ ጌርና ብረት ንእትወሎም እቶም ህዝቢ ኢራን ኣብኡ ዘለዉ ነቶም መራሕቶም ቀቲሎም ነቲ ስልጣን ንዑ ኣሜሪካ ተረክቡልና ክብሉና እዮም እዩ ዝብል ዘሎ ከይደቀስካ ዘሕለን ነገር እዩ እዚ ካብኡ ቀፂሉ ኣብ ሳውስ ካሮላይና ዘለዎም ኤርትራውያን እዚ ንምርጫ ይቀርብ ኣሎ እቲ ንዑ ኣንፃሩ ዝወዳደር ዘሎ ድማ ብፍፁም ነዚ ክድምስሶ ኣለኒ ዝበለ እዩ ካብ እስራኤል ገንዘብ ዘይወስድ ዘሎ እዩ ኣንፃሩ ብዙሕ ገንዘብ እዩ ዝግበር ዘሎ ግን እዚ በዓል እዚ እንተወፂኦም ከማን ሓደ ዓብ ዓወት እዩ ንባዕሉ ስለዚ እዚ ጥንቃቐ ዘድልዮ እዩ ኣፍኮርስ ምስ እስራኤል ኣይሰርሕን እቲ ኣንፃሩ ዘሎ ክብለኩም ኣይክእልን እየ ኣምና ሹር ምክንያቱ ካልእ መንገዲ ቀይሮም ከለዉ ክእሎም ብሓፈሻ ግን ኣብዚ ዝመፅእ ዘሎ ምርጫ ክግለፍ ዝኽእል ሰብ እዩ ኣብተን ናይ መወዳእታ ሰዓታቱ ነቲ ኩናት ክናዋሓሉ ይሓትት ከም ዘሎ ኢና ንርኢ ዘለና ናው ካልኦት እንታይ ክብሉ ጀሚሮም ኣለዉ ኣብዚ ኩናት እዚ ሓደ ኣገዳሲ ኩነታት ተፈጢሩ ኣሎ መጀመርያ እዚ ኣብ መስምዑ ላይ Saudi Arabia, it wanted to crush the UAE, not defeat it, not pressure it, crush it. That word reportedly used by Iranian officials in a private conversation with their Saudi counterparts. Tells you everything you need to know about what this war has really been about. Not just nukes, not just the Strait of Hormuz, not just the United States. It is about power, punishment, and the remaking of the Gulf's entire political order. Hello and welcome. I am Nikita Kapoor and you are watching Decode. And in this episode, we decode Iran's secret plan to destroy the UAE, the stunning military alliance that may have saved Abu Dhabi, and why the Gulf, far from uniting against Tehran, is fracturing in exactly the way. ሓደ ኣብ ዎል ስትሪት ጆርናል ዝወፅእ ኣርቲክል ነይሩ ንዑዩ መወከሲ ገይሮም ዝዛረቡ ዘለዉ ኣብ መንጎ ስዑድ ዓረብን ኢራንን ዑማንን ብቴሌፎን ተራኺቦም ወይ ተዘራሪቦም እዩ ዝበሃል ሕጂ ስዑድ ዓረብ ግበርዮ ኢላታን ኢራን ማለት ኣይኮነን ግን ኢራን እንታይ ሓሲባላ ነዚ ኢማራት ዝበሃል መንግስቲ ክራሽ ክትገብሮ ከተጥፎ ደልያ ኣላ and this is not secret now ምስጢር ኣይኮነን እዚ ንጹር ነገር ኮይኑ ኣሎ ኢራን ንኢማራት ክድምስሳ ደልያ ኣላ ቁጠባናታ ክዓኑ ደልያቶ ኣላ ነዚ ንምግባር እንታይ ትገብር ኣላ እዮም ዝብሉ ዘለዉ سعود عربن عمانن حراي لهم أبز قداي زويون أنبياء يبلون أي تقاومون يوم زبلوا زلوا نجي تزربا فلالي خامر أيون الله إن السعودية كلك زي أمثيل كامت كعلو كم زنا السعودية فلوي تفيزو زلنا هاي مسلكم تكون تاتجن زس دمم درجة نقرف زلنا زلنا نتنور يا زلنا أنا ريبورت نقبل لكم زلنا مبزات مهجرات عرب تمساسلتيهم كتب لهم تخلي خاجن أبزين زحلف عمت أدرى أنا يوجن السعود عرب زلوا ورا سعرات لأنه كل دم عمان أبز كونتات نايزي دراما نايكونات إذا كنت كم زي تدلل رايدي كونت نوعنا مفتاح راي كل زكالات أجاتات ينفصل قبل كم تدلل لنا عمان نيوترال ستيت كوينا سلام رجعتنا بتزوبا أبكرنا أفريقيا يكون أبكالون سلام نكلو أبتقو دايتي سلام ممتع تقوى زي الهجرة إمارات بقمت قالوا أبعجر كرب خليه تبل من الزلوا إن إسرائيل فتوكوب خينا كتعبن كتكسلت زي الهجرة نعم إيران ببزح نابز بوتازز تقصت له مخنيات سلامنتايو نزبل مبزحتهم مدام دم تادم سوازلو ني إمارات كدم سواسلز دليو سلامنتاي قلنا إيران كدم سوافتينهم سلامنتاي كابت كله متقعتي إيران زجبرته
ኢማራት ከምቲ ዝድለ ክትዓኑን ክትወድቕን ዘይከኣለት ዝብል ከዓ ብካልእ መንገዲ ይረአ ኣሎ ኣብዚ እዋን እዚ ኢማራት ካብ ኦፔክ ክወፅየ ካብ ሃገራት ዓረብ ክወፅየ ካብ ካልእ ኩሉ ክወፅየ ኢላ ብቁጥዕ ትዛረቦ ዘላ ድማ ካብ ምንታይ ዝብገስ እዩ ንዝብል ምናልባት ክልተ ስእሊ ክበኩም እየ ኣብዚ ሕጂ ክዛረቡ ከሎ መብዛሕትኡ ክፋል ናይ ህንዲ ምስ ኢማራት እዩ ዘሎ ስለምንታይ ስዑድያ ምስ ፓኪስታን ስለ ዘላ ስለዚ ንፓኪስታን ኣመና ስለ ዝፀልዋ ምስ ፓኪስታን ድሕሪ ኮይንካ ኣንጻርካ እዮም ዝኾኑ ሶም ህንዲ ምስ ኢማራት ኮይኖም እዮም ብዙሕ ፕሮፓጋንዳ ኣንጻር ስዑድያ ክዛረቡ ንሰምዖም ኣለና ናው ክልቲኦም ንሳቶም ክበኣሱ ክእሉ ክባልዑ ክእሉ that's not the most important part ኣብዚ ንዓና ዘገድሰና what is happening behind the scene ሕጂ ሓንቲ ነገር ክበኩም እየ and this is መጀመርያ እዚኣ መስምዕዋ ስለምንታይ ኢራን ታርጌት ክትገብሮም ክኢላ ስዑድያ ስለ ዝለመነቶም ኣይኮነትን First time in history, Israeli soldiers entered an Arab country not to attack it, but to defend it. That country is the United Arab Emirates. During the recent standoff, Iran is said to have launched over 2,700 aerial threats, putting massive pressure on the UAE. So, the UAE sought help from Israel. Overnight, Israel sent advanced defense systems along with experts and soldiers to the ground. Among them was Spectro, a system capable of detecting these threats. እንታይ ዝበሃል ዘሎ ታሪኻዊ ፍጻሜ ኢሎም እዮም ዝገልጽዎ ዘለዉ እስራኤል ኣብ ታሪኻ ንመጀመርያ ኣብ መሬት ናይ ዓረብ ከይዳ ከተጥቅዕ ወይ ክትወርር ዘይኮነት ከተድሕን ኢላ ከይዳ እዮም ዝብሉ ዘለዉ እሱ ድማ ኢራን ብብዝሒ መጥቃዕቲ ንኩሉ ኤር ዲፈንስ ናይ ኢማራት ምስ ወደቶ ከተዕንዋ ኢላ ክትከደሉ ኣብ ትኽእለሉ ዝነበረ ደረጃ ኣብ እስራኤል ይእውዮም ኢማራት ማለት እዩ በቲ ዝገበርዎ ኣብያት ድማ ተቐላጢፎም መፂኦም እስራኤል ኣይሮንዶም ካልእ ናይ ድሮን መከላኸሊ ቴክኖሎጂታት ዘለዎም ምስ ሰራዊት ናቶም መፂኦም ከም ዝተኸላኸሉሎም ስለዚ ኢማራት ንናይ ኢራን 2800 ሚሳይላትን ድሮናትን ተኸላኺልና ክብሉ ከለዉ ብዓቕሞም ኣይኮነን ነይሩ እንታይ ዳ እስራኤል መፅያ ተኸላኺላትሎም እዚ እስራኤል መፅያ ከም ዝተኸላኸለትሎም ድማ መን ይፈልጥ ኢራን ትፈልጥ እዚ ማለት ድማ እስራኤል መፅያ ትከላኸለሎም ዘላ ፅባሕ ንጎ እንታይ ክትገብሮም ከም ትኽእል ፈሊጦም ኣለዉ ስዑድያን ዑማንን ድማ እንታይ ፈሊጦም ኣለዉ ፓኪስታን እንታይ ፈሊጦም ኣለዉ ኢማራት ዝበሃል ሃገር እቲ ቀዳማይ ሓደጋ ንዖም ክኸውን ከም ዝኽእል ፈሊጦም ኣለዉ ምክንያቱ እስራኤል መፅኡ ሎሚ ንኢማራት ክከላኸል ኢሉ እንተመፅኡ ካብቲ ቦታ እቲ ክወፅእ ኣይኮነን ካብኡ እንተደይወፅኡ ድማ ንወሽመጥ ሕርሙዝ ንምቁፅፃር ልዕሊ ኩሉ ድማ ነዚ ማእከላይ ምብራቅ ኣብ ምብፅባፅ ኣብ ዓዶም ከላ ከማን ትብፅብፅ ዘላ እስራኤል ኣብዚ ትሽትሽና ዘምፀታ ኢማራት ብምባል እቲ ቁጥዕ ናይ ስዑድያ ይኹን ናይቶም ኩለን ሃገራት ኸልጅ ብጀካ ኩዌትን ባህሬንን መይቢ ስለዚ እቲ ኣብ መንጎ ዘን ሃገራት ኸልጅ ዘሎ ባእሲ ካብዚ እዩ ዝብገስ ኢራን ድማ ሕጂ እውን እንተኾነ ኣብ ልዕሊ ኢማራት መጥቃዕቲ ትገብር ዘላ ኢማራት ብዝያዳ ሓይሊ ነዘን ካልኦት ሃገራት ትእቱላ ኣብታ ዓዳ ንእስራኤልን ኣሜሪካን ዝዓበየ ቦታ ከፊታትሎም ኣላ ዝብል ዘረባ ስለ ዘሎ ንዑ ድማ ይርእይዎ ስለ ዘለዎ ሳተላይት ስለ ዘለዎ ንባዕሎም ኢራን እዚ ንሪኦ ዘለና ጉዳይ ካብኡ ዝመፅእ ዘሎ ስለዚ እዚ ኣካል ናይቲ ኣብ መንጎ ዘን ሃገራት ኸልጅ ዘሎ ባእስን ዕግርግርን ካብዚ ዝብገስ ዘሎ and this is going to be very very important ኣብ ዝመፅእ ዘሎ ግዜ ስለምንታይ በዚ መልክዕ እዚ እንተሪእናዮ እስራኤል ኣብ ኢራን መፅያል ኣብ ኢማራት መፅያላ ስለዚ ዑማን ንባዕላ ሽግር ይስማዕ ኣሎ ምክንያቱ እስራኤል ተመፅኡ ኣብቲ ቦታ እዚ እንታይ ክገብር ከም ዝኽእል ይፈልጡ እዮም ስዑድያ ንባዕላ ስጋት ክስማዓ እዩ ዑማን ስጋት ኣለዎም ካልኦት ቀጠር ንባዕላ ቀጠር ዓብ ስጋት ኣለዋ እስራኤል ኣብዚ ተመፅያ ዓብ ስጋት ኣለዋ ስለዚ that's why እቲ ኸልጅ ዝበሃል ጉጅለ ብሓደ ንክሰርሕ ከቢድዎ ዘሎ that's why ድማ እቲ ዘረባ ዝበሃል ዘሎ እስራኤላውያን እንታይ ክብሉ ጀሚሮም ኣለዉ ሕጂ ኢማራት ስጉምቲ ክትወስድ ኣለዋ ይብሉ እንታይ ዓይነት ስጉምቲ ስምዕዎም ዳሃን unilaterally attack Iran if the US and Israel decide not to? So I think what the UAE, and this is probably happening, it's probably been going on for the last few hours since Iran attacked the UAE. The UAE is now considering its different options. I don't think that they will go at it alone. Big question, looking ahead. The Emiratis have already shown in the last 2-3 weeks of political and geostrategic decisions that they are going to chart a different path for their country, brave and quite interesting economically, politically. The decision to leave OPEC is a very big one, which I'm not sure that a lot of people really understand the long-term ramifications of. But I think that coupling that type of leadership and thinking. Israel ambassador ab UN ይዛረብ ዘሎ ኢማራት ኪኖቲ ምክልኻል ወፅያ ናብ ስጉም ትቅጣጡ ከም ዘለዋ ይዘተባብዕ ወይ ዝመክር እንታይ ማለት እዩ
ኢማራት ሓያል ዝኾነ ምክልኻል ናታ ነቲ ዝመፃ ዘሎ መጥቃዕትታት ብብዝሒ ከተጥሕኖ ንርኢ ኣለና ግን ብምክልኻል ጥራይ ክድሕን ስለ ዘይትኽእል ስጉምቲ ክትወስደሉ ትኽእል መንገዲ ክህሉ ክኽእል ኣለዎ ምክንያቱ ብምክልኻል ጥራይ ክድሕን ኣይትኽእልን ኢኻ ካብ ከምዚ ዓይነት ፈተና ዝመስል ዘረባ እዩ ዝዛረብ ዘሎ ስለዚ ናብ መጥቃዕቲ ክንሰግር ኣለና ይብሉ ኣለዉ ናይ እስራኤል ሚድያ ድማ ብተደጋጋሚ ናብ መጥቃዕቲ ክንኣቱ ኣለና እዩ ዝብል ዘሎ ስለዚ ኣብ ልዕሊ ኢራን ኣብ ልዕሊ ኢማራት ዝግበር ዘሎ መጥቃዕቲ ስቂልካ ክረአ ዘይብሉ እዩ ስለዚ ግብረ መልሲ ክወሃብ ኣለዎ ከም ውፅኢት ናቱ ድማ ናብ ኩናት ገጾም ንምእታው መጎስጎሲ ይጥቀመሉ ኣለዉ ኣጋይን እዚ ንሪኦ ዘለና ኩነታት ኣዝዩ ከቢድ ኩነታት እዩ ምክንያቱ ኢራን ካብቲ ቅድሚ ሕጂ ዝነበራ ዝተፈለየ ነገር የለን ኢማራት ኣብቲ ኩናት ስለ ዝኣተወት ወይ እውን ገለ ውሕዳት ነፈርቲ ናይ ኢራን ስለ ዝተንስኣ ናይ ኢማራት ስለ ዝተንስኣ ኣብ ልዕሊተን ኣማኢት ነፈርቲ ናይ እስራኤልን ናይ ኣሜሪካን ዝመፀ ለውጢ የብሎምን ሓደ ነገር ግን ንጹር እዩ ዋላ እቲ ኣብ ቴሌቭዥን ናይ ኢራን ኣብ ሃገራዊ ቴሌቭዥን ናይ ኢራን ብዙሓት ክኢላታት ናይ ኢራን ዝዛረብዎ ዘለዉ እዚ ጉዳይ እዚ እንድሕር ውዒላቶ ኢማራት ማለት እዩ ኦልሬዲ ኣብዚ እውን ሓንቲ ፕሮፌሰር ትዛረቦ ዝነበረት ከስማዓኩም ምክንያቱ እየጠንቅቋ እዮም ዘለዉ ክወርዋ ከም ዝኽእሉ እውን እቲ ኩናት እናረሰን እንተኸይዱ ክትውረር ከም ትኽእል እቲ ሃገር እውን ግልፂ ዝኾነ መጠንቀቕታ ይስማዕ ኣሎ እዩ at the end of the day እዚ ኩነታት እዚ ብኸመይ ክውዳዩ ንግዜ ዝግደፍ ኮይኑ ግን ብዙሕ ልኽላኽ ዘለዎ እዩ there was this video if I can find it where was that video ወታደራዊ ስጉምቲ ወሲዶም ወራር ከካይዱ ኣብቲ ሃገርትያ መደብ ከም ዘለዎም እዮም ዝገልፁ if I can find it I'll share it with you ግን ኣይረኸብኳን ኣለኹ ድሓር ምስ ረኸብኳ ክበኩም እየ ክፍትነ እጂ ኣብዚ ጥቃይ ይርያ ስለ ዘየለኹ it's a little bit difficult ክንቅፅል ኢና ድሓን ኣብ ካልእ ምስ ረኸብኳ ክበኩም እየ ናብዚያ ንኸይድ Conversation with Saudi Arabia and Oman declared that they planned to heavily target the United Arab Emirates in retaliation for the US-Israeli war on Iran. In one exchange, Iranian officials reportedly told their Saudi counterparts that they planned to crush the Emiratis, specifically mentioning Riyadh. And the parliament speaker there has blamed the US for the situation in the Strait. In a post on social media, he said the security of shipping and energy transit has been jeopardized by the US and its allies through the violation of not even. Actually, Iran has been committed to the ceasefire, and it was the United States blockade and siege that actually made again a sort of anarchy and chaos in the region. And now that UAE also is becoming a puppet of the Americans and Zionists to start a new challenge to the Iranian indisputable control over Hormuz, the situation became much more tense. And the messages that is actually gotten from the Iranian authorities is that actually as General Ahmadian, that is the representative. ሕጂ እንታይ እዮም ዝብሉ ዘለዉ ንኢማራት ዳርጋ በቲ ቃላቶም ፓፐት ኩርኩር ናይ ኣሜሪካን እስራኤልን ኮይና ነቲ ኩናት ኣብ ምንዋሓን ነቲ ነገርቲ ነዚ ሽግር እዚ ናብ ምጓሃርን ትዋሳእ ዘላ ስለ ዝኾነት ኢማራት ወታደራዊ ዓቕሚ ናይ ኣሜሪካ ናይ ኢራን ኣብ ልዕሊያ ታርጌት ዝገበረ መጥቃዕቲ ንክገብር ይመርፅ ከም ዘሎ እዮም ዝነግሩ ዘለዉ ስለዚ እቲ ኣብ ፉጀራ ይኹን ኣብ ካልእ ኢማራት ዝረአ ዘሎ መጥቃዕትታት ኣካል ናይቲ ኢማራት ዝያዳ ምስ ኣሜሪካ እናሰርሐት ንዓና ተቃልዓና ኣላ ነቲ ኩናት ኣብ ምግዳድ ትዋሳእ ኣላ ዝብል ዘረባ እዩ ብግምጣሉ ድማ በዓል ስዑድያ ካብዚ ጉዳይ እዚ ረብሓ ኣለዋ ዝብል ዘረባ ኣሎ ኣብዚ እውን ሰይድ ኣባስ ኣራቺ ሚኒስትር ጉዳያት ወፃኢ ናይ ኢራን ዝበሎ እንተሪኢኻ እውን ኣብዚ ሕርሙዝ ንሪኦ ዘለና ብወታደራዊ ዓቕሚ ዝፍታሕ ነገር የለን ፖለቲካዊ መፍትሒ ዝደሊ ስለዚ as talks are making progress ዘረባ ፓኪስታን ብናይ ፓኪስታን ፃዕሪ ዝርርብ ኣብ ዝካየደሉ ዘሎ ኣሜሪካ ናብ ኩናት ክትመልሰና ትደልላ ስለዚ እቲ ኩናት ድማ ኦልሬዲ so should the UAE ኣሜሪካን ዩኤኢን ናብ ኩናት ገፀን ይደፍኣና ኣለዋ ፕሮጀክት ፍሪደም is ፕሮጀክት ዴድሎክ እዚ ፕሮጀክት ፍሪደም ኢሎሞ ዘለዉ ድማ ናብ ዝኾነ ነገር ክበፅሕ ዝኽእል ፕሮጀክት ዘይኮነ ከይተጀመረ ዝውዳእ መወዳእታ ዘለዎ እዩ ናብ ኩናትን ዕግርግርን ዝወስድ እዩ ዝብል ዘረባ ኢና ንሰምዕ ዘለና ዶናልድ ትራምፕ ብግድዩ ኣብ ዝተኻለ ዝኾነ ፕላን የብሉን ግን ናይ ንዕቃ ዘረባ ክዛረብ ከነጥፍኦም ኢና ክንውድኦም ኢና ክንዓልዮም ኢና ዝመስል ዘረባ እምበር ነቲ ጉዳይቲ ክፈትሕ ዝኽእል ዝበልዎ ዘረባ ይዛረብ የለን ኣሜሪካ ድማ ወታደራዊ ምድላዋታ እናወደት ናብ ኩናት ገፃ ትኸይድ ከም ዘላ እዩ ዝንገር ዘሎ ናው
ብዙሓት ኪላታት ናይ ኣሜሪካ እዚ መንገዲ እዚ ጥራይ ክኸውን ኣይክልኒ ካልእ መንገዲ ክድለክ ክኽእል ኣሎ ካልእ መንገዲ ከነናድር ክንክእል ኣለና እዮም ዝብሉ ዘለዉ ወታደራዊ ስጉምቲ ጥራይ ክልቲኦም ሃገራት ነዚ ጉዳይ እዚ ዘላቒ መፍትሒ ክገብርሉ ይክእሉን እዮም ዝብል ዘረባ ኣሎ Navy had to operate outside the Gulf of Oman, unable to get close enough to the strait in fear of attacks from the IRGC. So aside from Trump's stated aim of rescuing stranded sailors, the US now has a stronger hand inside the Gulf. But this came at a cost. The IRGC published a map of the Strait of Hormuz, declaring its control over this whole area, extending south to 2 UAE ports, al-Qawun and Fujairah. یعنی اینکه در این منطقه هر کشتی که میخواد رد بشه ترددی داشته باشه باید با اجازه نیروهای مسلح جمهوری اسلامی ከምዚ ንሪኦ ዘለና ኣሜሪካ ብኢማራታት እያ ዝኾነ ነገር ክትገብር እንድያ ትደሊ ዘላ ኢራን ድማ ፈሊጦሞ ስለ ዘሎ ነቲ ካርታ ይቕይርዎ alerts on their phone for the first time in weeks. The government said 15 missiles and 4 drones were then fired into its territory. Look at this. This is already too much. ድሮ ኣብ መንግስቲ ኢማራት መጠንቀቕታታት ክህብ ጀሚሩ ኣሎ ድሮ እንታይ ኣጋጢሞም ኣሎ ይብሎ 15 ሚሳይልን 4 ድሮናትን ተተኪስሎም ኣገዳሲ ኣብዚ ፍጀራ ዝበሃል ቦታ ድማ እቲ ነዳዲ ብድወፀሉ ቦታ ነቲ ወደብ ኣበርቲዖም ሃሪሞሞ ከም ዘለዎ እዩ ዝንገር ዘሎ ስለዚ ኣብ መዓልቲ 1 ሚልዮን 1.2 ሚልዮን በርሚል ቡይ ሸጡ እንተነይሮም ንዑ እውን ከምዚ ጎናደብ ገይሮም ኣሎ ማለት እዩ ቅድሚ ቁርብ ትለይ ሰዓታት ግዜ ስለ ዘይረኸብኩ እምበር ሓንቲ ኣርቲክል ወፅያ ነይራ ዱባይ ኣብ ከቢድ ዝኾነ ቅልውላው በፂሓ ከም ዘላ ሚድል ኢስት ኣይ ዝብል ኣርቲክል ኣውፂኡ ነይሩ ቱሪዝም ጠቕላላ መይትሎ ሆቴላትን ሪዞርታትን ጠቕላላ ስራሕ የብሎምን ሬስቶራንታትን ካልእ ኩሉ ካብ ቱሪስት ዝነብር ዝነበረ ኣካል ናይቲ ቁጠባ ኮምፕሊት ተዓፅዩ ከም ዘሎን ሕጂ ድማ ካልእ ኩናት ጅምር ኣሎ ስለዚ ኢሜጅ ናይ ዱባይ እቲ ዝኸፈ ሓደጋ ይወሪድዎ ዘሎ ኣቡዳቢ ገንዘብ ስለ ዘለዎ ክቕፅል ይኽእል እዩ ዱባይ ግን ኢትስ ገነ ቢ a nightmare in Dubai ዝበሃል ዘሎ ከቢድ ዝኾነ ፈተና ድሮ ብዙሕ ሕግታት ክቕይሩ ጀሚሮም ኣለዉ ገዛ ንኽትገዝእ ከምዚ ሕጊ ጎልደን ቪዛ ንኽትወስድ ከምዚ ዝብል ከቢድ ዝነበረ ኩሉ እቲ ሕግታት ይቕይርዎ ኣለዉ ሰብ ምምፃእ ስለ ዝዓበየ ስለዚ ሕጊ ስለ ዝቐይርዎ ሸበድበድ ኢልኩም ክትከዱ ከይትፍትኑ ጥንቃቐ እዚ ኩናት እዩ ፀወታ ኣይኮነን እዚ ኩናት ስለ ዝኾነ ጥንቃቐ ከድልየ እዩ ገንዘብካ ጥንቅቕ ኢልካ መሓዝ ኣገዳሲ እዩ ነዚኣ ጥራይ ክመኽረኩም ዝኽእል ንዓዋሩ ክትገብርዎ ትደልዩ ድሌት ኣለኩም ነገራት ክረጋጋእ ይኽእል እዩ ምስ ተረጋግእ ትገብርዎ fired into its territory. One hit an oil facility at Fujairah port, sparking a large fire. Gulf leaders were quick to condemn it as an unjustified Iranian attack. But there was no claim of responsibility from Iran, with the foreign minister blaming it on ill-wishers. In a post on X, he said, as talks are making progress, the US should be wary of being dragged back into it, and that events in Hormuz make clear there is no military solution to a military solution. The government had on Sunday announced it had fully reopened its airspace. Come through was ዱባይ ናብ ቢዝነስ ክትመለስ ኢላ ድሕሪ ክንደይ ዱባይ ኤርፖርት ተኸፊቱ ናብ ቢዝነስ ክናቱ ኢና ዝብሉ ዝነበሩ ኖ ዌይ ኢን ሄል ኢሎም ምንጅኻ ቢዝነስ ዝበሃል የለ ዋላ ትራቨል ዝበሃል የለን እዮም ዝብሉ ዘለዉ ሶ ወር ኢዝ ባክ ኣይ ኣም ሹር መራሕቲ ናይ ኢማራት ብፍላይ ናይ ዱባይ እዚ ኩነታት እዚ ድኻም ልቢ ኣጥሪ ኢሎም ከም ዘሎ ዩ ኖ ኣብ ቢዝነስ ትነጥፍ ተኮይንካ ኣብ ቢዝነስ እቲ ዝኸፈ ስቃይ እንታይ ትፈልጦ ዶ ንስኻ ደይትቆፃፀሮ ፀገም out of your control ካብ ናትካ ቁፅፅር ወፃኢ ፀገም ተጋጢምካ ቢዝነስ ክሳራታትካ ትሪኦ ኣለኻ ንኣብነት ኮቪድ ሎክዳውን ምስ መፀ ብዙሓት ትካላት በኺዮም ትካሎም ዓፅዮም ከይዶም ስለምንታይ እቲ ዕፀው ወይልካ ዘሎ ሓይሊ ንስኻ ክትከፍቶ ይትኽእል ኢኻ ካብ ቁፅፅርካ ወፃኢ ግን ገዛ ክራይካ እንገለ መሊኻን ድማ ስቕ ኢሉ ይቕፅል ኣሎ በቲ ናይ ትካልካ ገዛ ክራይ ኣለካ በዚ ድማ ናይ ሂወትካ መናብሮኻ ካብኡ ኢኻ ትርክብ ነርካ ስለዚ ትካል መሓዝ እሞ ከምዚ ዓይነት ኤክስትራኦርዲነሪ ኢቨንት መፅዩ ንስኻ ክስራሕ ከምዘይትኽእል ተገይርካ እንታይ ትኸውን ከቢድ ፈተና እዩ ዝገጥመካ ከምዚ ንሪኦ ዘለና ዱባይ ድማ ጆሆያ ተታሒዛ ዘላ እቲ ኩናት ኣብ መንጎ እስራኤልን ኣሜሪካን ኢራንን እዩ ዝካየድ ዘሎ ኢድ የብሎምን ኣይንብል ኢና ግን ወሰንቲ ይኮኑን ኢዶም ድሩት እዩ ውሳነ ናቶም እውን ድሩት እዩ ስለዚ እቲ ኩናት ይዳለሎ ድሮ 66 መዓልቲ ከይሰርሑ ይሕሊፎም ኣለዉ ከምቲ ዝድለ ቁጠባ ናቶም ክሃንፅሉ ኣይከኣሉን ብሕጂ ድማ እቲ ኩናት ዶናልድ ትራምፕ ናቱ ገምጋም ን3 ሰሙን 4 ሰሙን ክቕፅል ይኽእል ይብላ ኣሎ ንኣዋርሕ ኣይቅፅልኒ ዝብላካ ድማ ሓሳዊ ጥራይ እዩ ስለዚ ኩሉ ንሪኦ ዘለና ከቢድ ፈተና እዩ ብቐሊሉ ክፍታሕ ዝኽእል ፀገም ንርኢ ኣለናን ኢማራት ትዝዓበየ ፈተና ናይ ህላዊ እያ ዱባይ ትዝዓበየ ፈተና ናይ ህላዊ እያ ናይ ቀፃልነታ ኣጋጢምዎ ኣሎ ነዚ ጉዳይ እዚ ብኸመይ ክሰግርዎ እዮም እንታይ ኣማራፂታት ኣለዎም ናበይ ገፆም ክኸዱ ክእሉ እቲ ኣማራፂታት ውፅኢት ከምፅእ ይኽእል ዶ ኣይ ሪሊ ዶንት ኖ መልሲ እውን የብለይ ናይዚኣቶም እንተኾነ ሓደ ነገር ንፁር እዩ ዶናልድ ትራምፕ ካብዚ ኩናት ክወፅእ ይደሊ ኣሎ ዝኾነ ዕድል ተረኺቡ ዝኾነ መዋፅኦ ንእሽተይ ነገር ትንፋስ ተረኺቡ ነቲ ኩናት ገዲፍዎ ክወፅእ ፀገም ክህልዎ ኣይኮነን
እዚ ማለት ድማ ንመን ይክገጥፎም ነቶም ኣብኡ ዘለዉ ከባቢ ኣብቲ ከባቢ ዘለዉ ሃገራት ንዓረብ ማለት እዩ ኣብ ሽግር ጠቢስዎም ግድባይ ኢልዎም ክኸደሉ ዝኽእል መንገዲ ኣሎ እዚ ድማ ነዘን ሃገራት ዓረብ ምስ መን እዮም ክገጥፎም ምስ ኢማራት ይክገጥፎም ምስ ኢራን ተደይ ተሰማሚዕካ what's going to happen ኢራን ጎረቤትካ ኣብ ሃገር እዩ እሞ ኸን ኣሜሪካ ዝኣክል ዘህደመ እዩ ስለዚ ኢራን ድሌታ ክትገብረካ ትኽእል እያ እቲ ምስ ኢራን ዝምድኑ ኣባላሽዩ ዘሎ ወረቐቱ ኣባላሽዩ ዘሎ ሃገር ቀሊል ዘይኮነ ፈተና እዩ ዝፅበዮ ዘሎ እዚ ድማ ኣብዚ ከምዚ ንሪኦ ዘለና ኢማራት ኣብዚ ጉዳይ እዚ ብዙሕ መንገዲ ከይዳ ኣላ ከዋፅኣ ድዩ ክትወፅኦ ድያ እንታይ ክኸውን እዩ ምስ ግዜ ክረ ዝኽእል እዩ ብሓፈሻ ኣብዚ ጉዳይ እዚ እቲ ዝበለፀ መንገዲ ዝኽተል ዘሎ ዝብልዎ ስዑድያ እዩ ግን ስቲል ስዑድያ ንባዕሉ ነዚ ኣጋጢሙ ዘሎ ተቐላጢፉ ኣብ ጎንኻ ኣለኹ ኢልዎኒ ኢማራት ምናልባት እዚኣ ከሪአኩም እየ there is this confusing messaging ንምንታይ እዩ ድሓን ኣብ ካልእ ቅፅን ኢለ ከሪአኩም እየ ሕጂ ኣብ ቀረባ ይርአ ኣለኹ እዞም ሃገራት መደናገሪ ዝኾነ ኩነታት እዮም ዘርእዩና ዘለዉ ስዑድያ ብድሕሪ መጋረጃ ትሕጎስ ከም ዘላ እዩ ዝንገር ዘሎ ምክንያቱ ሓደ ነዳድናታ ትሸይጥ ኣላ ብክቡር ዋጋ ትሸይጥ ኣላ ዋላ ውሑድ ትሸይጥ ኣላ ብክቡር ዋጋ እያ ትሸይጥ ዘላ ልዕሊ ኩሉ ድማ መወዳድርቶም ዱባይን ኢማራትን ጠቕላላ ኣብ ዝኸፈ ሽግራት ኣሎ ውድድር ስለ ዝኾነ እዚ ውድድሩ ድማ ሕማቅ ውድድር ስለ ዘለዎ ኤርላይንስ ናይቲያቶም ይሰርሕ የለን ንሳቶም ድማ ኤርላይን ክሃንፁ ይሓስብሎ ወደባት ናይቲያቶም ይሰርሕ የለን ይህረማሎ ወደባት ክሃንፁ ይደሊ ኣሎ ኩሉ እዚ ኣብ ግምት ኢቲኻ ኣብ መንጎ እዚአን ሃገራት ዘሎ ውድድር ካልእ መልክዕ እናሓዘ እዩ ዝኸይድ ዘሎ ሕጂ ኣብቲ ውሽጦም ዝገብርዎ ዘለውን ኣብቲ ከባቢኦም ዝገብርዎ ዘለውን ኣብቲ ናሓትሕቶም ዝገብርዎ ዘለዉ ሓደ ኮይኑ ሕጂ ድማ ናብ ቀርኒ ኣፍሪካ ገጾም ይመፁ ኣለዉ እዚ ናብ ቀርኒ ኣፍሪካ ዝመፅዎ ዘለዉ ዓብ ትርጉም ክህልዎ እዩ ኣነና ድማ ንዓና ብኸመይ ክፀልወና እዩ ንዝብል ክንርኢ ስለ ዝኾንና ሕጂ ናብ ቀርኒ ኣፍሪካ ዝካየድ ዘሎ ክፋል ናይዘን ሃገራት ኸልጅን ናይ ኣሜሪካን እስራኤልን እውን እንተኾነ ኣብ ከባቢና ዝኽተልዎ ዘሎ ክንርኢ ክንፍትን ኢና ናው ሌትስ ጎ ዜር Ethiopia and Eritrea should already be at war. Ethiopia and Eritrea could be headed towards war. For the past 3 years, experts and news reports have been warning that conflict is coming. There are fears of war. Another conflict has been gaining momentum. The two look set for a return to conflict. And they have good reason. On the ground, troops are moving toward the border, and the rhetoric on both sides is escalating. ናይ መወዳእታ ፈተነ እያ ትኸውን መሰልና ናይ ምክልኻል ንዝኾነ ወገን ንሓተሉ ምክንያት የለን እንታይ ኢና ንርኢ ቀርኒ ኣፍሪካ ክበሃል ከሎ ኩሉ ግዜ ኣብ መንጎ ኤርትራን ኢትዮጵያን ጥራይ ኩናት ክመፅእ ዝድለየሉ ምክንያት ኣሎ እዚ እንታይ እዩ ንብልፅግና ዘለዎ ውድቀትን ፍሽለትን ንምሽፋን ኣብይ ኣሕመድ ዝመርሖ ዘሎ ብልፅግና ብፋኖ ብሸነ ብህወሓት ብኩላቶም ክወድቕ ይደሊ ስለ ዘሎ ምስ ኤርትራ እዩ ንኩናት ዝዳሎ ዘሎ ኢልካ ንኤርትራ በጃ ጌርካ በጃ ኤርትራ ዳኹኑ በጃ ኤርትራ ድፍእ በሉ ኢሎም ይረግሙ ገሊኦም ሓቆም እዮም ኤርትራ ኣብ ዘይወዓለቶ መኽፈተ ኣፎምን መፅረይ ኣፎምን መህደሚ ሽግራቶምን ኮይና ዘላ ሃገር እያ ናው ኤርትራ ምስ ኢትዮጵያ ክትዋጋእ ድሌት ከም ዘይብላ ወይ እውን ኩናት ናይ ኩናት ባህጊ ዘለዋ ካብ ኩናት ረብሓ ዘለዋ ዘይረኸበቶ ኣጀንዳ ዘለዋ ካብ ኢትዮጵያ ተዋጊኣ ክትረኽቦ ትደሊ ነገር ከም ዘይኮነ ደጊምና ደጋጊምና ፈሊጥና ኣለና ብልፅግና ብሰንኪ እቲ ዝገበሮ ዕንደራ ሃገሩ ትሞቶን ትወድቆ ከም ዘላ ስለ ዝፈልጥ ኣገይን እቶም ነቲ ኩናት ኣብይ ኣሕመድ ኣብ ስልጣን ክቕፅል ደልይዎ ምስ ኤርትራ እዩ ኩናት ዝዳሎ ዘሎ ሽግር ናይ ኢትዮጵያ ድማ ካብ ኤርትራ እዩ ዝብገስ ዝብሉ ነይሮም እንጌስወት ኤርትራ ውግእ ኣየጋጥማን እዩ ስለምንታይ ውግእ ዘይትደሊ ሃገር ስለ ዝኾነት እቶም ብውግእ ዝነብሩ ውግእ ኩሉ ግዜ ኣይጋጥሞም ኣብዚ ስምዑ ንሱዳን ይሓዝነላ ግን ስምዑ ኣብዚ confirming or denying the responsibility did not issue okay The RSF did not issue any statement confirming or denying the responsibility regarding these attacks on the Sudanese capital, Khartoum. We heard yesterday from the Sudanese army spokesperson that they did blame the RSF regarding these attacks, and they even extended the blame to their neighbor, Ethiopia. Airport ናይ ካርቱም እንታይ ለኩም ኩሉ ግዜ ክንዝክሮ ዘለና ኣብዚ ቪድዮ እንታይ ንርኢ ነርና ኢራን ፉጅ ራፖርት ተሃሪሙ ኣብ መንጎ ኣሜሪካን ኢራንን ኣብ መንጎ ኣሜሪካን ኢማራትን ኢራን ምስ ኩላቶም ኣብ ከቢድ ዝኾነ ወጥሪ ናይ ኩናት ተዳልዩ ይመፅእ ኣሎ በፂሑ ኣትዩ ኣብ ዝበሃለሉ ዘሎ ዓለም ሙሉእ ብዛዕባ እቲ ኩነታት ትዛረበሉ ዘላ ድሮን ካብ ኢትዮጵያ ከም ዝተበገሰት ዝንገር ዘሎ ኣብ ኤርፖርት ናይ ሱዳን ሃሪማ ኣላ ክትሃርም ፈቲና ሃሪሞም ኣለዉ ግን
ሃሪማውን ያብ ገለገለ ዕላማታት ትሪዎ ዘለኹም እዮም ቅድሚ ሶምን ዲያቅም ክልተ ሶምን ዝተኸፈተ ኤርፖርት ድሕሪ ናይ 2-3 ዓመት ድስክልና እቲ ህዝቢ ንመጀመርያ ተስፋ ገይሩ ተስፋ ናይ ኖርማል ህይወት ይመለሰና ኣሎ ናበሉ ከለው ኖ ኣብ ኖርማል ኣይትምለሱን ኢኹም ህይወትኩም ከነበላሽ ወይና ሃገርኩም ኣይተሓውና ግድን ክትመቀለያ ክትጠፍኡ ኢኹም ዝመስል መጠንቀቕታ ኣብ ከምዚ ዓይነት ረሳዕ ተግባር ድማ ብልጽግና ኢዱ ከም ዘእተወ ብወቅዒ ከሲሶም ኣለዉ እስማዕዮም أمام شعبنا الأصيل والرأي العام الإقليمي والدولي حزمة من الأدلة الموثقة. Today we present to our good people and the regional and international public opinion a set of documented evidence proving the involvement of the United Arab Emirates, UAE, and Ethiopia in the aggression against Sudan. This constitutes a serious violation of our country's sovereignty and a blatant breach of international law. كم تريوا زلهم زاكل شفتي مرميرنا أصنعنا أوريدنا أديبنا دعم سريع زقبر متكعت تخينو بمتحققاز ناي إثيوبيان إمارات كم زخوني الرقاقسنا لنا لولاونتنا تتحيسلو ناي عالم لخاو حقي شارتر نا يونايتد نيشن حبرة أفريقيا عندما تتحيسلو إزم على الدما بمنصر ناي حقنا عالمنا سودان قبرة ملسن غتب مسألة اللوا مالتي قبرة ملسن تبنتايو أمين كم يجرنا هنقول سنة غلزي كوك ساعة كنا يكبيديو إثيوبيا زبالة كامبان ناتوم تايو زجهروا لكامبان تايو إثيوبيان إيرلاينز هلا زراربا بولي إيربورت so as simple as that أبناي فيترو جزاز غماتي من خضر بيبلو هندا يبلغو yes because نسخات عند من نابريتكا تا إيرلاينز جي سودان بزح عينت قبر ملسخ توسط خلي انت عينت قبر ملسخ توسط خل نزبل ويل نتي قبر ملسخ انه لنا كنزاربلو ندينا بزح عينت امارات الله نابت قبر ملسخ نحطخلنا قلنا حجي نتي قبر ملسخ قديفنا نتاقاتي مزول سمينا. On March 1st, 2026, air hostile attacks started with 3 drones from Ethiopia's Bahir Dar airport on White Nile State, Blue Nile State, and North and South Kordofan states. On March 17th, 2026, one of these drones was dealt with and shot down by our air defenses. Data from the drone was analyzed, and we asked the manufacturer, and they said what follows. The drone, number S88, owned by the UAE, was used from within Ethiopian territory, Bahir Dar Airport. What Ethiopia and the UAE have done is direct aggression against Sudan and won't be met with silence. ስለዚህ እቱብ ዝኾነ መጽናዕቲ ኣካይዶም ከም ዘለውን ነቲ ዘጋጥሞም ዘሎ ፈተና ነቲ ዘጋጥሞም ዘሎ ሽግር ካበይ ይብገስ እንታይ እዩ ከም ዝገብሮ ዘሎ ካበይ ዝፍጠር ዘሎ ለሉ ኩሉ ድማ እቲ እታ ድሮን ካበይ ተበጊሳ ናበይ ከም ዝኸደት ነቲ ድሮን ዝፈጠረ ኣካል ናይቲ ድሮን ስለ ዝረኸብዎ ብዛዕባ እዚኣ ስለምንታይ ከኸም ይብሉሎም እስከ እታ ድሮን መን ይሰርሕዋ መሲልኩም ቱርክያ ናይ ቱርክያ እታ ድሮን ናይ ቱርኩ ስለ ዝኾነ ቱርኩ ድማ ኣብ ጉዳይ ናይ ሱዳን ምስ መንግስቲ ሱዳን እያ ዘላ ኣዲኹም ኣለኹም ኣብ ጉዳይ ናይ ሱዳን ምስ መንግስቲ ሱዳን እያ ዘላ ስለዚ እታ ድሮን ካበይ ናበይ ከም ዝተበገሰት ኣብ ኢትዮጵያ ምትሓዝ ከም ዘለዋ ምስ ኢማራት ምትሓዝ ከም ዘለዋ ካብኡ ተበጊሳ ኣብ ልዕሊ ኤርትራ ተገይሩ ከም ኣብ ልዕሊ መሬት ሱዳን ጥራይ ዘይኮነ ድማ ኣብ ኤርፖርት ናይ ካርቱም ክንዲ ምንታይ ሱዳን ደጊማ ከም ሃገር ክትቀውም ከም ዘይደልዩ ካብዚ ዝኸፍእ ሕስድና ኣሎ ካብዚ ዝኸፍእ ሰይጣናዊ ተግባር ኣሎ ንሰራዊት ናይ ሱዳን ክስዕሮ ደሊኻ ነቲ ሰራዊት ናይ አልቡርሃን ክስዕሮ ደሊኻ ኪድ ኣብቲ ወታደራዊ ቦታ ምህረሞም ሲቪላዊት የተቀርፀ ኤርፖርት እቲ እንኮ መተንፈሲ ናይቲ ከተማ ንዝኾነ ናይቲ ሃገር እውን ዝኾነ ኤርፖርት ምህራም እንታይ ጥቕሙ ሃገር ከም ሃገር ክትወድቕ ስለትደልያ ዘለኻ ሱዳን ከም ሃገር ከይትቆም ስለትደልያ ዘለኻ እዚ እቲ ትርጉሙ ካልእ ትርጉሙ ወላ ሓንቲ ክትበይ ትኽእልና ብልፅግና ሱዳን ከም ሃገር ንክትፈርስ ይፀርሕ ዘሎ ንባዕሉ ግን ሃገሩ ክትፈርስ ንሽተይ ተሪፍዎ ደሎ ፋኖ እንታይ ይገብር ኣለዉ ህወሓት እንታይ ይገብር ኣሎ ተመለሳ ስለ ዝኾንኩ ሉከደስ ዘራካያ ክትዓፅእ ዝበሃል ደብረፅዮን ኣብ ክልል ትግራይ ፕሬዚደንት ሃገረ ትግራይ ኮይኑ ወይ ግን ክልል ትግራይ ፕሬዚደንት ኮይኑ ተመሪፁ ኣሎ እዚ ማለት ቅድሚ ኩናት ዝነበረ ፖለቲካዊ ስትራክቸር ናይ ትግራይ ተመሊሱ ኣሎ እዚ ማለት ብልፅግና go to hell كيتفا وعلى بريتوريا الكاسلاجس كنا جزيء أكل تجراي بتجارية المحضر أكلنا يتفدريشننا أكلنا يتوبيانا زجبنا دما بفنش أخذ قبرنا عن تدقر كلنا كن الرئينا هذا زربازيا كل زربايل نسخات سأطول سأطا يلا ندرج
ትግራይ አካልና ኢትዮጵያ ክልል በመንጽር ናይቲ ክልል ድማ መሰል ኣለዋ ናታ ፕሬዚደንት ናታ ፖለቲካን ከለዋ ስለዚ ነቲ ቅዋም ዝሃንደስዎ ባዕሎም ስለ ዝኾኑ ሕጂ እቲ ጉዳይ ሕለፊያ እያ እዚ ንምንታይ መፅኡ እንድሕሪልካ ባዕልካ ትገብሮ ኣሽካዕላል ዝወልደ ሽግር እዩ ክምለሶ ኢና ዝበዓብ እዩ ኣዝዩ ኣገዳሲ ኣርእስቲ ስለ ዝኾነ ተመሊስና ክንሪኦ ኢና ናው let's go back to after ዝወሃብ ዘሎ መጠንቀቕታ ናበይ ገፁ ክኸይድ ትኽእል ብኩሉ መንገዲ ዶ ለት መጠንቀቕታ ورحمة الله تعالى وبركاته وأعذرونا يعني أبقيناكم حتى هذا الوقت ولكن إن دعا داعي الفداء كم تريوا زلهم بزح نجاري زجبر زلو كمون direct accusation Sudan official accused Ethiopia and the UAE of acts of aggression claims that targets purely civilian infrastructure كاب إثيوبيا استبقى درون السودان هريماتات راي كونن ملو بملو نسيفيلاوي معلا تقمز زلو ايربورت ولاون وتهدروا على ما يتقمل بزي قدس زعابي سرحناتو سيفيلاوي infrastructure ስለዚህ especially Khartoum International Airport describes the attack as a clear violation of international law ዝመጥቃዕቲ እዚ ድማ ንጹር ዝኾነ ግሳት ናይ ዓለም ለኻዊ ሕጊ እዩ ስለዚህ diplomatic and legal action ambassador recalled ambassador Sudan ambassador ናታ ካብ ኢትዮጵያ ሲባላ Sudan has recalled its ambassador from Ethiopia for a consultations. UN action. Sudan is adding new evidence to its existing UN Security Council case against the UAE. Sudan حجون توسخي شفتاتن مرقاقزن توسخالا مغنياتو ني إمارات أبي UN كسيسات تصل زلا قليلا يكون أنت كسي مغنياتو تدعم مسارعين قال ملن ولو كان مس إمارات ركم تلو بحق بعين حق improve ناخد قبل ركبت بلي مغنياتو sophisticated structures زلوا. Warning. The minister stated Sudan reserves the right to respond to this aggression at a time and nature of its choosing. ስለዚህ ሱዳን ግብረ መልስ ክትብያ ብኸመይን መዓስን ኣበይን ንሕና ኣብ ዝመረፅናዮ ግዜ ክኸውን እዩ መሰለ ኣለና ግብረ መልሲ ክንገብር ንኢትዮጵያ ክንሃርማ ኣበይ ቤናይ ብኸመይ ንሕና ኣብ ዝመረፅናዮ ክኸውን እዩ ካብዚያ ትኸፍእ ዘረባ ያላ እንታይ ማለት እዩ እዚ ኣብ ዝኾነ ግዜ ክንሃርም ኢና نحجين أبي كم نهارمكم ما أسكم نهارمكم أبي كم نهارمكم أين نقرني يوم زبلهم زلوا evidence of existing interference كهالج بتخلوا ديك نحجكم زقات أما نزبل دمان تايلو مالو training basis نايم مثلت أنا بوتا بري بزناي رويترز كمون بيال يونيفرسيتي زترجاجزة ب independent organization satellite images كالن زترجاجزة زأكل حبريتها زلوا identify military facility وتدرام عسكر أبن شانغول قمز أبكبابا سوسا خمزلو use it to train UAE backed RSF militia لازم دعم سريع تراي أبي أحمد ندعم سريع تراي حجز مهلاو دعم سريع زبال هذا جف فايل ناي جنوسايد اللو جف فايل يزبلك إمارات شفافينات لوس لزلامبر جف كيز يزلو إذا جانجويد ميليشيا جانجويد قد محجي أبيت فرتات تودع لذي إمارات سلت شفافنا لوس لزلامبر إذا قد يزك فنجري وخلاص أربعة نبناي جنوسايد قصة زلو من قصدي أبي أحمد حق زلو نبعلو دما بتقراي عب كيز علوهم أبا محرة حزب محرة يخص له أبو روميا يخص له سلزي نجارات كسيلو ما يمسرهم جن تأكيبهم كرخا قبولهم حدا مالتي take proof قالوا Sudan claims to have conclusive evidence via satellite imagery and flight tracking data showing logistical support from the UAE أزي أقداسي مغنياتو بزربان بخالن ترايد يكون tech proof technologically شبت دمالنا يبلو Sudan claims to have conclusive evidence هذا ودوز غنى شفتي نسودما كاب satellite images كابي كم سبق سزري كسيلهم دما flight tracking نبرتنا يتا درون حزام سلزلو نعا وسيدهم أب satellite بتي نعا عزف ريا كال كابي كميلا كم استجوا عزت مس إمارات دما زتحاس كم زلوا أرجعي سمالهم airport expansion significant expansion at Ethiopia's Assos airport are linked to supporting drone operations for the militia. تزي airport نا أسوس نا إثيوبيا أبي مسفح كم استجبرلون بعبي دما ندرون من كسر زخم في البوتا كم سر حلوي تعلم دما إزعجين ريزلنا battlefield and humanitarian update militia retreat the government claims the RSF is being pushed out of Khartoum into Kordofan and Darfur دعم سري abnormal أو دكينات نتدفن نهدا من يزخيد زلوا ስለዚህ demographic shift the minister accused foreign actors of trying to alter Sudan's demographics but noted millions of citizens are returning to liberated areas ስለዚህ ሱዳን
እንታይ ክገብሩ ኣብቲ ዳርፎር እንታይ ገብሩ እዮም ዘሉ ነይሮም ካልእ ሰብ የምፁ ነይሮም ካልኦት ዜጋታት ኣምፅኦም ነታ ዓዲ ክቕይርዎ ዴሞግራፊክ ሽፍት ክገብሩ ኣብ መወዳእታ ግን ሱዳን ሳላቲ መኸተ ናይ ሰራዊትን ህዝቢ እናተመለሰ ዓዱ እናተረከበ ይኸይድ ኣሎ እዮም ዝብሉ ዘሎ bottom line Sudan is shifting to high alert diplomatic and military stance directly linking Ethiopia's soil and UAE funding to the survival of the RSF militia ንዳዕ መሰሪ ኣብዚ እዋን እዚ መንግስቲ ሱዳን ናይ ኢማራት ሎጂስቲክስን ናይ ኢትዮጵያ ሓመድን መሬትን ቀንዲ ኣገልግሎት ዝህብ ዘሎ ንዳዕ መሰሪ ንኸይመወት ንምድሓን ዝጓየ ዘሎ ምዃኑ ኣትሪራ ትኸስሳላ እዚ ድማ ጽባንጎ ዋጋ ከኽፍሎም እዩ ንመለስ ኣብቲ ዝተገበረ ጸብጻብ ሽዑ ምስ ኢትዮጵያ ኮኔክት ክንገብሮ ኢና attack as well, saying that they have conclusive data and conclusive results that these attacks have been launched from Ethiopian territory that helped the RSF, the paramilitary, the Rapid Support Forces from Bahar Dar, an airport inside the Ethiopian territories, have launched several drone strikes that targeted several locations here in the capital and also in other states around Sudan, like Blue Nile, White Nile, and other states as well. This comes amid the escalating tensions as the Sudanese army says that it's not only the UAE that has an aggression against Sudan. Now they even said that that Ethiopia, the neighboring country for Sudan, is also an aggression against Sudan, providing. This is a very, very important time. መንግስቲ ኢትዮጵያ መግለፂ ውፅኢሎ ኣብዚ ጉዳይ እዚ ኣይወዓልክዎን ድማ ይብል ኣሎ በዘር ዝበለ ንሕና ኣይወዓልናዮን እዚ ጉዳይ እዚ ኣይገበርናዮን ነቲ መንግስቲ ሱዳን ዝኸሰና ዘሎ ድማ ብወቅዒ ንነፅጎ ኣለና ይብሉ ኣለዉ ሰው ወጌርና ኢና ሶሪ ክብሉ ኢልካ ኣይትፅበዮም ኒኻ ስለዚ መግለፂ ናቶም ከምዘይወዓልዎ ዝገልፅ ሓበሬታ ኣውፅኦም ኣለዉ ኢትዮጵያ rejects the latest baseless accusation baseless ዝኾነ መሰረት ዘይብሉ ክስ አንጻርና ዝተገበረ ነፂግና ያለና It is during the joint press conference led by Sudanese Armed Forces, Foreign Minister and military spokesperson. ልዕሊ ኩሉ ድማ እቲ ናይ ሚድያ ካምፔን መንገዲ ሱዳን ዝግበር ዘሎ ነዚ ብግልፂ ኢትዮጵያ ንምኽሳስ ኣብ ብዙሕ ቦታታት ብዝኣከብዎ ጭብጢ እዮም ዝኸስዎ ዘሎ እዚ ኢትዮጵያ ኣብዚ ጉዳይ እዚ ኣይወዓልናን ይብል ኣሎ good luck with that ብኣፍካ መቃር ኣይኮነን you have evidence to prove ነቲ ንሶም ዝብሉካ ዘለው ኣንጻሩ ዝኣክል ጭብጢ ኣለካ የብልካን ንግዜ ዝግደፍ ኮይኑ እዚ ጉዳይ እዚ ሱዳናውያን ብኩሉ መንገዲ እውን ክሪእዎ ይኽእሉ እዮም ስለምንታይ እዚ ነገር እዚ ከጋጥም ከም ዝኽእል ኢትዮጵያውያን ኤክስፐርትስ ነዊሕ እዋን ተዛሪቦም እዮም እንታይ ማለት ካዩ ክትብሉ ነዮም ስምዑን እዚ ሀገራት በተለይ ኢትዮጵያ ሉዓላዊነቷን አሳልፋ ሸጣለች ለኤምሬትስ አብይ በአሁን ባለው አቅምና ባለው ቁመና ከትግራይ ኃይሎችም ከኤርትራም ጋር የመዋጋት ቁመና የለውም ፍላጎቱም የለውም ነገር ግን ኤምሬት ጦርነቱን ትፈልገዋለች ለምን በለኝ በሳውዲ ድጋፍና በሌሎች በቱርኮች ድጋፍ በግብጾች ድጋፍ የሱዳን ጦር ኃይል በሳውት ኮርዶፋን ላይ እየገፋ እየመጣ ነው ያንን ዲፍሌክት ለማድረግ ያንን ለማስቀየስ የሸማቂ ኃይሉ ወይ ደግሞ የአማጺ ኃይሉ የአርኤስኤፍ የሐመቲ ጦር ደግሞ ጫና መፍጠር መቻል አለበት በኢትዮጵያ ድንበር በብሉ ናይል አካባቢ በኢትዮጵያ ውስጥ የሰጠው ወታደሮች ጥቃት ከፍተዋል ያ ብቻ በቂ አይደለም የአርኤስኤፍን ጦር ለማትረፍ ወይም ደግሞ የበላይነት እንዲይዝ ለማስቻል ሱዳን ውስጥ እየተንቀሳቀሱ ያሉ ከዚህ በፊት አርሚ ሰባ ነው የሚባሉ መስለኝ የህወሓት ተዋጊዎች አሉ ኢትዮጵያ ውስጥ ጦርነት በማስከፈት አንድ የህወሓት ጦር ወደ ኢትዮጵያ ፎከስ እንዲያደርግ እንዲሁም ደግሞ የኤርትራ ኃይልም የሱዳን ኃይል እየደገፈ ነው ብሎ ስለሚጠረጥሩ የኤርትራም ኃይል በራሱ ጦርነት ተጠምዶ ከሱዳን እጁን እንዲያወጣ ይፈልጋል ኤምሬት እዚያ ዘረባ ንባዕላ ሓንቲ ነፍሳ ዝኻለች ጭብጥያ ጀዋር ኣብ ግዜኡ ኣብ ትኽክል ገይሩ ዝገለጸ እያ ነይራ ብልጽግና ኣብይ ኣሕመድ ብነፍሱ እንተሪኢኻዮ ኩናት ምስ ሱዳን ይኹን ምስ ኤርትራ ምስ ትግራይ ብዝኾነ ኩናት ይደሊ የለን ስለደይዋፅኦ ኣብ ኩናት ዝእትዎ ዘሎ ብልጽግና ኢማራት እዩ ዝደፍኦ ዘሎ እቲ ዝደፍአሉ ዘሎ ምክንያት ድማ ዳዕመ ሰሪዕ እናሞተ ይኸይድ ስለ ዘሎ እናተሳዕረ ይኸይድ ስለ ዘሎ ናይ ግድን ገለ መፍትሒ ክገብሩ ኣለዎ ስለዚ ኣካል ናትዩ እቲ ብብሉ ናይል ወይ እውን በዚ ዶብ ናይ ሱዳን ናይ ኢትዮጵያን ዝተገበረ መጥቃዕቲ ሰራዊት ናይ ኢትዮጵያ ዝገበርዎ እዩ ገለገለ ዳዕመ ሰሪዕ ሰራዊት ሓዊስካ ነቲ ሰራዊት ናይ ሱዳን ኣብቲ ኮርዶፋን ኣብ ካልእ ዝገብሮ ዝነበረ ገዲፉ ናብዚ ከተኩር ፋሕፋሕ ክብል እቲ ዓቕምናቱ በቲ ሓደ እሱ ጥራይ ግን እኹል ኣይኮነን እቶም ኣርሚ ሰብዓ ዝበሃሉ በተጋሩ ወታደራት ኣብ ትግራይ ዘለዉ ንሳቶም እውን ሰራዊት ሱዳን ክሕግዝዎ ስለ ዝኽእሉ ምናልባት እንታይ ክትገብር ኣለካ ምስ ትግራይ ውግእ ክትከፍት ኣለካ ምንታ ንሳቶም ነቲ ትግራይ ንምክልኻል ናብዚ ገጾም ከጠምቱ እሱ ጥራይ ኣይክልኒ ምስ ኤርትራ እውን ኩናት ክትገብር ኣለካ ምክንያቱ ኤርትራ ንሰራዊት ሱዳን ትሕግዞ ኣላ ተባሂሉ ስለ ዝእመን
ኤርትራ ኣብ ካልእ ኩናት ክትፅመት ክትከል ኣለዋ ምስ ብልፅግና እንተወሓደ ናብ ግንባራታ ከም ተተኩር ልግበራ ሰራዊትካ ብምንቅስቃስ ኤርትራ ድማ እታ ኣብ ሱዳን ትገብሮ ዘላ ነገራት ገዲፋ ወይ እውን ኣጉቲላ ኣብ ዶባታ ከተተኩረሉ ትኽእል መንገዲ ክግበር ኣለዎ ተባሂሉ ዝእመን ዝነበረ ኣካል ናይ ዝኩሉ መስርሕ ከም ዝነበረ እዮም ዝነግሩ ዘለው ኩሉ እዚ ኣብ ቅድሚት ዘረኣኹኹም ኤርትራን ኢትዮጵያ ንኩናት ይፀምዳ ኣለዋ ዝብል ዝነበረ እውን ኣካል ናይቲ ፕሮፓጋንዳ እዩ ኤርትራ ሳይኮሎጂካል ናብ ኩናት ከም ተኣቱ ክትገብራ ከቢድ ወታደራዊ ኣፅዋር ናብ ዶብ ናይ ኢትዮጵያ ናብ ኤርትራ ምፅጋዕ ናይ ባሕሪ ካብ ሎሚ ንፅባሕ ክጅምር ዝኽእል ኩናት እናተባሃልካ መናውራ ዝግበር ኩሉ እዚ ኤርትራ እውን እንትኾነ ኣብቲ ናይ ኩናት ዓውዲ ክሽከል እሞ ኣብ ሱዳን ትገብሮ ምትእትታው እንተሎ ኮይኑ ተነይሩ ኮይኑ ንዑ ገዲፋ እንታይ ክትገብር ኣብ ጉዳያ ከተተኩር ህወሓት ኣብ ጉዳዩ ከተኩር በቲ ፀለምቲ ድንገለመለን ብዙሕ ሰራዊት ኣፀጊዕሉ ነይሩ ኩሉ እዚ ድማ መስርሒ ነይሩ ነቲ ዳዕመ ሰሪዕ ንምድሓን ብኢማራት ዝተሃንደሰ ማለት እዩ ኩሉ ድማ ከምቲ ዝድለ ውፅኢት ኣየምፀን ኣብዚ ሕጂ ድማ ኢትዮጵያ ብግልፂ ኣብቲ ኩናት እቲ ንክሽከል ተገዲዳ ኣላ ኣፅዋራታ ንክሰድድ ድሮናት ካብ ዓዳ ከተዋፍር ሰራዊት መልሚላ ከተበግስ ኩሉ እዚ ንሪኦ ዘለና ድማ ፅባሕ ንግሆ መሬት ምስ ወግሐ ፊት ንፊት ዝሕተተሉ ኣርእስቲ እዩ ብብዙሕ መንገዲ ዝሕተተሉ እዩ ኢትዮጵያ እውን ከም ሃገር ብዙሕ ሕቶታት ከለዋ እዩ ምክንያቱ ንጎረባብትኻ ኣብ ግዜ ሽግሮም ትገብሮ ዘለካ ፖለቲካ ሓሊፊ ዝፀንሐካ ፅባሕ ንግሆ ኢኻ ትፍደዮ እዚ ሕማቕ ነገር እዩ ዘረአ ኣሎ ንሶማልያ ኣብ ምምቃል ኣብ ኣጀንዳ ተፃዊት እዩ ኣብ ኤርትራ ናይ ኤርትራ መቀለ ንኤርትራ ክወርር እየ ንኤርትራ ክጎብጥ እየ ኢሉ ዝገበሮ ንሪኦ ኣለና ንሱዳን ኣብቲ ዝደኸመቱ ኣብ ዝሓለፈ 6 ዓመት ዝዓበየ ብድሆናታ ኣብቲ ግዜ ሽግራ ንዓዓ ንምብታን ንዓዓ ንምጥፋእ ብዙሕ ሰሪሑ ጥራይ ደይኮነ ሕጂ ተስፋ ናይ ምትንሳእ ረኺባ ህዝባት ካብ ፋሕ ዝበሉ ኣብ ዝእከበሉ ዘሎ ኣይትእከቡን ኢኹም ፋሕ ከብለኩም እየ ብምባል ዝገብሮ ዘሎ ፖለቲካዊ ትርጉምናቱ ዓብይ ክኸውን እዚ ኩናት እዚ ድማ ንሰራዊት ሱዳን ጥራይ ኣይኮነን ወይ ንመንግስቲ ሱዳን ኣይኮነን ህዝቢ ሱዳን እዩ ዝብድል ዘሎ ህዝቢ ሱዳን እዩ ዝብድል ዘሎ እዚኣ ብዝኾነ ይኹን መንገዲ ከተሽርፋ ይትኽእልኒ ኢኻ ሓደ መዓልቲ ሓሊፋ ክትፀንሐ እያ ኩሉ እዚ እናሃለዎ ከሎ ብወገን ኤርትራ ዝነበረ መልእኽቲ እስከ ንእሽተይ ክሰምዕ ለንቀነ ኤርትራውያን ሸር ዝገብርዎ ዘለዎ ኣገዳሲ መልእኽቲ ስለ ዝኾነ ናውያን እውን ኣብዚ መፅኦም ክዕቆቡ እንድሕር ደልዮም ኣብ ገዛና እውን ክንዕቆቦም ንኽእል ኢና ወላ ሓንቲ ፀገም የብልናን ትብላዕ ቅጫ እንድሕር ኣላትና ተኻፊልና እውን ክንበልዓ ንኽእል ኢና ፀገም የለን ዋና ነገር እቲ ንሕና ክንገብሮ ንኽእል ደገፍ ወይ ምድግጋፍ እዩ ኣብ ሱዳን ዝነብሩ ኤርትራውያን ኣብ ማዓስከራት ኣኪቦሞም ዝነበሩ ይኹን ወፃኢ ካብ ማዓስከራት ዝነበሩ ምዚ ተፈጢሩ ዘሎ ድሕነታዊ ፀገማት ኣብዚ ክፅጉዑ ደልዮም ፍቓድ ኣውፅእ እቶ ይትእቶ ትበሃል ዘረባታት የለን ከም ፖሊሲ ሎሚ ዘይኮነ ወላ ናብ ዝቐደም ኣብዚ ኣብ ኤርትራ ዝኽፈት ድኳናት ናይ ረድኤት የለን ድኳናት ናይ ፅጉማት የለን ማዓስከራት ናይ ስደተኛት ዝበሃል እውን የብልናን ከምኡ ይገብርና ብፍላይ ኣብዚ ዞባ እዚ ደቂ ዞባ እዚ ከዓ ኣብ ነናሓድሕዶም እቲ ዶባት ከም ዘለዎ ክኸብር ክእል እዩ ኣብ መወዳእታ ግን ዜጋታት ናይ ዞባ እዚ ኣብ ነናሓድሕዶም እውን ክነባበሩ ክእሉ ኣለዎም ንሓዋሩ ንዕኡ ዝኸውን ብቕዓት ኣሎ ድዩ ከምዚ ሕጂ ናይ ሱዳን ፀገም ክረአ ከሎ ማዕከን ሕብሲ ትበሃል ዝነበረ ሱዳን ኣብ ከምዚ ወዲቓ ክበሃል ነዚ 30 ዓመታት ዕንወት ምዝ ኩሉ ሃብቲ ምዝ ኩሉ ፀጋ ናይ ሱዳን ህዝቢ ሱዳን ኣብዚ ወዲቑ ኢልካ ክትኣምኖ እውን ዝከኣል ነገር ኣይኮነን ልዕሊ ኩሉ ሱዳናውያን ነቲ ዕድላቶም ክትኣምኖ እውን ዝከኣል ነገር ኣይኮነን ልዕሊ ኩሉ ሱዳናውያን ነቲ ዕድላቶም ብግቡእ ተጠቒሞም ካብዚ ዘለዎ ፀገም ክወፁ እዩ እቲ ዋና ዕላማ ዓቕሚ ኸ ኣለዎም ፀጋታት ኣለዎም ኣኺሉ ዝተርፍ ፀጋታት ኣለዎም ዕድሎም ስለ ተኸፍለ ኣብ ደረጃ ወሪዶም ዘሎ ነዚ ሓፃር እዋን ተረኺባ ዘላ ፀገም ግን ሓጊዝና ኢና ልና ክንዛረብ ክንየት እውን ኣይንኽእል ኢና የብልናን ከምኡ ንገብርና I really hope ነዚ ዘረባ እዚ ሱዳናውያን ከም ገለ ኢሉ ክበፅሖም ምክንያቱ መንግስቲ ኤርትራ ኣብ ልዕሊ ሱዳን ዘርዮ ዘሎ ልቦናን ሓልዮትን I have never heard something like this. It's really noble. ናይ ብሓቂ ክብሪ ዘለዎ እዩ A friend in need is a friend indeed ብሉ ኣብ ግዜ ሽግር ሓቀኛ ዓርኪ ሓቀኛ ዘመድ ኣብ ግዜ ሽግር እዩ ዝረአ ሱዳን ኣብቲ ዝኸበደ ብድሆናታ ኤርትራ ብዓቕማ ዘላትኒ ምሳኹም ክመቐለ ወታደራዊ ዓቕመ ይኹን ቁጠባዊ ዓቕመ ይኹን ሲቪላዊ ዓቕመ ኩሉ ነገር ምሳኹም ክመቐለ እዮም ዝብሉ ዘሎ ኣሚን እዚኣ ጥራይሲ ዓባይ መልእኽቲ እያ እቶም ካልኦት ጎረባብቲ ብሙሎም እየ ዝብለኩም ብሙሎም ቀርናፊካ ዳዕመ ሰሪዕ እዮም ዝሕግዙ ዘለዉ ወላ ግብፂ እየ ዝብለኩም
ግብፂ ሕጂ ናብዚ ብክልቲያ ትሰርሕ ነይራ ኣብዚ ቀረባ ኣብ ሂወታ ክመፃ ስለ ዝጀመረ ምስ ሱዳን ኮይና ብጀካ መንግስቲ ኤርትራ ኣብ ቀርኒ ኣፍሪካ ዘሎ ሃገር ሙሉ ኬንያ በሎ ደቡብ ሱዳን በሎ ጫድ በሎ ሶማሊያ በሎ everyone is ብዛዕባ መሰርዕን ምስ ኢማራትን ይዘሎ ኤርትራ ንበይናያ السودان سراوي السودان منكس السودان حزب السودان تحجز الله زياد رئيسي قبل البريزنت إيرتران مرحلة ناتون منكس إيرتران عبد كبر كله نايكبع أنا كنت إكزا كريتيك نايزي أنيرة إحنا نحجز له عقمية بالله بحالتين أنيرنا جن هذا جزيد ما المحجز زي تحجزوا ويزي قبروا لك تقول لكم كا تزلاتك أمين إيرترا بتحجز له درجة يكون تنزل جن تنحجزوا زلنا ولو كبعين سباوي عبنا قرت دمسل تقونه يدما بوليتيكا وعيني بوتادرا وعيني أزياء قداسي أتن السودان ده فرارس زلو كابون لعنا عنا يزلي عنا كفرس يزلي سلزي نسألنا كل جنا خي مسألنا خلو نتقرب بيتنا ناودق خلو نقرب بيتنا كم زدحن تجينا إحنا بتن قبرو زلنا عري قرب بيتنا بمدحانو إحنا دم تحرقة نبانا كي مسألنا ترفع زي حركة بتاع قداسيو سلزي زي أب تاريخ زفت أمزلو إيرترا أب سبوق سايد أب تغكلنيا دايركشن هاي تكوينات بمهلاوة نبعلو نسو عبنا قريو مسكزيه كرز خليو نحجي أبتك على أرسك سجر كفتني بكز هذا سوداناوي انتاي تصحيفني يرمسلكم بزحدني يمصحف زلوغن أزي بزوحي تصحف زلو أزوز قبر زلو تاريخاو فتاة مخانو إثيوبيا تقبر زلا إمارات تقبر زلو أزيو كبيت بدهو كم زخونة يوم زنقر زلو سلازي more dangerously entering the past puts Ethiopia in a direct confrontation with regional balance and larger than itself. The Red Sea is no longer an open arm. ስለዚህ እዚ ኣብ ሱዳን ትገብሮ ዘላ ኢትዮጵያ ምስ ብዙሓት ሃገራት ኣብ ሽግር እዩ ዝእትዋ ዘሎ ስለዚ ምስ ሱዳን Egypt is watching and waiting ግብፂ already ዓብይ ናይ ምኹናን መልእኽቲ ውፅኢ ኣላ ኤርትራ እውን ተውፅኣ ክንግረም ኣይኮናን ሳውዲ አረቢያ is present ሳውዲ ዓረብ ትጥምተላ ስለምንታይ ያጋጥማሉ ይርዶም እዩ Turkey and Qatar are moving to mobilize in Somalia. Eritrea is at the heart of the equation. Eritrea ድማ ቀንደይ ነዚ ጉዳይ ዝምልከታ an attempt to impose a new reality by force will be met with a calculated response that changes the rules of the game. ስለዚ ብሓፈሻ ኤርትራ መንጎ ዘላ ኤርትራ ኣብዚ ጉዳይ እዚ ስቂላ ክትሪቦ እዩ ናብ ኩናት ክትኣትያ ይንብል ኢና ግን ናይ ኤርትራ ኣበርክቶን ህላወን ኣብዚ ጉዳይ እዚ ኣገዳሲ እዩ እቲ ዝግበር ዘሎ ድማ ኤርትራ ብፍሉይ ዓይኒ ክጥምቶ ትኽእል እዩ ሎሚ ኣብ ሱዳን ዝወርድ ዘሎ ዕድል ተረኺቦም ፅባሕ ንጓብ ልዕለና ኣይገብርዎን እዮም ኢልና ክንግምት ፈፂምና ይንኽእል ኢና እዚ እውን ሓደ ኣካል ናይቲ ዝኸይድ ዘሎ እዩ ናው እስከ ንእሽተይ ማርሻ ክንቀይር ኢና እቲ ዝበሃል ዘሎ ናበይ ገፁ ይኸይድ ኣሎ ሓንቲ ብዚኣ لنكن بزعبا إمارات زبلوا أسكسمو. UAE has projected itself as a model of stability in the Middle East, closely aligned with Gulf partners and embedded within established frameworks. But that image is increasingly being questioned in the last few years, from its decision to walk away from the OPEC without coordination, to rising tensions with other countries in the region like Saudi Arabia, and its expanding footprint across multiple conflict zones where people die in droves. There are clear signs. مبزحت جزء انتهي زبل زرباينا نسمع زلنا إمارات ناي سلام كم زي ناي معبالي ناي تكنولوجي ناي نقدي قلا حقر كم زخونة سئلكم عينت سئلية ما بعلم كسد فتن زلو قدا حكي إمارات أزيح ما تقبارات أما قبار وفيرا كم زلا يزنقر زلو زد ما صغير كان أشيشيل كان كرزغل كم زي كونه زد اللي سقوم تكوسو دلو ويون علم زد اللي تغكل الناس اللي نايزين خطركب بزح سرح كبر كم زلو يمس. Been beating in a narrow waterway on the map, the Strait of Hormuz. Iran had turned this very strait into a ruthless weapon of blackmail to back the United States into a corner in negotiations. However, this supposedly invincible strategy of Tehran was crushed in a single move by the region's oil giant, Saudi Arabia. The Riyadh administration launched a staggering counteroffensive that redrew the logistics map of the Middle East overnight. A highly striking Hormuz bypass line connecting exactly 9 global ports, even encompassing the borders of Iran's close. انتهينا نسمع زلنا هذا كابتي إذا كنا إيران زفترة نجار نطلو نتنا علمنا كايدا ويون لمودا كايدا نا إنرجي كمونا كتباو شركناتات بفلاي نايتي برشيان قالف زنبرة كناتات نسعوديا كيف توتنا بكي بحرقصة مورا تكورونا خد قبر تدفع كم زلا كتباوا تكورونا ناي سعوديا ممليسو نابكي بحرقصو نخد قبر يوم زفت نزلو كي بحري أزيا قداسي كلنا مايك هون كله بسنكتي أب كبابي زلو هجرات أزين حيالا دي مخانن قبسي
حيال هجر يكونن ولا قد حن تبلكايو سعودية ونبعلا زلوا بوتنشال تتكيما عباي هجر كتكون كالتن ويون أزي حيال يكون تنيرا حجاب كتبا بربار ويون حيال كتبا كتهنس تكنولوجي كتهنس فتنزلا سلازي كل نجارنا بتبرشين قال في إمارات الكا قال ملاك طربوس لزلوا اتي كتباوات كورونا بطراي كم زخيدي قبروني رب حججن إذا مسرح زي السعودية تجديدا بقلتف ناخد كيورات فتنا الله إيران حوارون سوبر باور ناي مخان تقولوا سلزلوا واش ما تحرموش تقوتصير حيال كتكون كم تخل سلزن قرزلو كابز قد دايزي السعودية ني إمارات ني إيران سعيرا نوش ما تحرموش كتكو عصراي تخلني يا سعودية سلستا يك تقبر زلوا من قد كتكير كتكلالوا عقباب كتكير كتكلالوا استراتيجيناتا دايفرسيفاي كتقبروا كتكلالوا ولو كابوش ما تحرموش عقدا سنك دكلوا أنتغوني قيا بحرقن نسا اتبحتون نسا زيادة تلوا زلوان كل ما يكون سلزغل لك كمتي وش ما تحرموز أبزوانزي إمارات بوسناتو كم زخونة زفلتت بوسناتو عني إلا لا حدا يتزرقحناتا كاب مخفاتو كساب موداتاناتو إيران سلزلا نعا زيادة تلوا يزبا سعودية نشتي كفالة ويا زلا قيا بحرقن كاب قداما يجافو كساب كالا يجافو دارقا زنوحي زرقحنا يتبحري سعودية سلزلا تلو انتاك تقبرت فتنا لا سعودية نزق أي بحري مور فوكس كم زركب مور اتنشن كم زركب كم زركب كتقبريها زيد ما بفرلا إن تنبوغن أفريقيا زلو هجرات كم إيرترا جيبوتي سودان كمون جبسي عبي أدفانتج كفترة لنزو خليو الجقالة سبالو انتاي زبل السعودية عند حركم تقبر كويناسي جدا انت اللوا كال ودبات اللواسي عباس وي عسب تاخد قبريها انبس تقبر زبلو سباتلو مهنياتو كومبلمنتاري تزبالالو كمالا لأنه تبقى طبازية قداسي تملا لا يقطبا that's why قربابتا هجرات حبتمات زخونا حنت هجرت حبتماتهم قربابتون صبغ يندمج سلازي إيرترا وي سودان وي جلان السعودية ولا دروا مالتها يكون تملا لأنت تملا ليكا كابت قدم تحزوز نبركا قطبا زلا على قطبا نختكو عصر يخلكا سلازي زون انتقوني ولا قا إيرترا بزي بتخدو دلا من قدي في الأرض زي اللي أبزو كنا تعتزي بزي في الأرض زلو بزي إيران أمريكان إسرائيل نبل الإيران زقبروا سقمتي السعودية كابون خطوة توزوز الله سقمتي حجون انتخوني إيرترا كتكسب كم تخل تشاينا دما زيادة كوروناتا حجون انتخوني كابتي برشان غالف مور نابكي بحر قصا أتوكرر لو عندي بعبيوجن نابكي بحر قصا زقبر سقمتي ببزحك قبر كم زخلي زكال زلو زدما ني إمارات أزيز قطعن دس يبلو من أكالي مزيا حج مستنا أمريكان إير ترانزم دنان وسكوس. You said that also it's reported in the news that the talks between Eritrea and the US were held in Cairo, and that gives us the idea that Egypt is central player here. So if the US is relying on Egypt and on Eritrea, why does it have to put a lot of emphasis on Ethiopia? Why does it matter? Because it's relying on forces that are hostile to Ethiopia, generally speaking. مجمريا تايم زبلو زلو بزحات جنازوريوم جانتا جنازوريوم زبلوم ولا قليم هنتقال على لاتهم صبغتي اسك صحفوا إيرترا مس أمريكا زمدنا كتفتر محسابا ويون مبقاسا كقرعون يوم دليم زلو ليلو كل دما توم مس أبز الدناغوسو مس إثيوبيا الدناغوسو نتزم دنا نيرترا مس أمريكا أب مشمقال أبي ترى تسأزلا جبس بمخانايا جبس مس إثيوبيا مس بلتقنا زلوا زمدنا زلوات مسألة أن متهللا خنا بقمتي تيقا أمريكان إيرتران بشمقلنا نا جبس يرخبهم هلاهم أب كنا متى تقوحي فخم زلوا إذا فلت سبحان قونا أب نتاي تسلوايو إثيوبيا نتاي تسلوا خمسة الله يقولوا جن كايل على توم أبزع زاربوا لك نزا زاربا نتزارب كلهم حد نتاي لسه يفلو Washington now has an open line of dialogue to Cairo. Cameron Hudson زبال قدم ناي State Department in America صراحة نيازنا بري تاي لسه يفلو Washington now America بزوانزي has an open lines of dialogue to Cairo, Asmara, and Addis Ababa. Cairo, Asmara, and Addis Ababa, and can be a bridge builder among them. Among them, نتزلز أجمع المفتاح بين تكون خليهم. Now more than ever, it is needed. حجرما كاب قدم نلعلي حجية دلي. Instead, it is being drawn into snake pit of Red Sea politics and instrumentalized in a bigger regional game. بعبيو أبز عجز قبر زلو لك عجي نزاع بوست زك اسمي هذا دقائق ساعات نزوات زيو جبت دما نتي قبل علي درونات ناي بدرونات متقاطع بكارتوم ايربورت استخايده
بترير قانقا كم تخوننو زلايم زنقر زلو كمدما warning of a dangerous regional escalation زدما كبيد زخونه حتى جنيا زخونه نايزوباوي كلولاو كفتر زخل مخانون Cairo called the strikes a violation of Sudan's sovereignty as Khartoum points the finger at Ethiopia and the UAE. ስለዚህ ከም ጁን ተኾነ እቲ ኩነታት ናቐፀለን እናተራሰለን ይኸይድ ከም ዘሎን ኢትዮጵያ ድማ ኣይወዓልኮን ኢላ ነቲ ኩነታት ሪጀክት ገይረትኩም ዘላ ይዛረብሎ ኩሉ እዚ ንሪኦ ዘለና ክሳዕ ክንደይ እናተሓላለኸ ዝኸይድ ዘሎ ይመልስና ትስሙ Yeah, and I think Egypt is certainly a very close ally of US militarily, security-wise in the region. It's the second biggest ally after the biggest one, Israel. And for US, it is important to balance these two biggest allies that you have in the region and their competitive alliances. Israel, Somaliland, Ethiopia, UAE is emerging as one of the prominent two blocks in that region spanning the Red Sea. And you have Egypt, Eritrea, balancing on the other side with their supporters, be that Saudi and others. So I think viewed from Washington, it might be too challenging to come down firmly on Egypt, Eritrea's side, because that will again not look too good in Jerusalem. ኣብዚያ ወላ እኳ ናቱ ኢንቴንሽን እስካለ እንተኾነ ሪዝነብሊ እቲ ዝዛረበ ዘሎ ቁርብ ክውንነት ኣለዎ እንታይ ዝብል ዘሎ ወላ እኳ ግብፂ ምስ ኤርትራ ትሽምግል እንተላ ንግብፂ ንኣሜሪካ ጨውያ ምስ ኤርትራ ጥራይ ክትዓርቃ ካብ ኢትዮጵያ ክትፈልያ እዩ ዝበሃል ዘረባ ግን ክብድ ዝበለ እዩ ንክትሓስቦ ምክንያቱ ኣብቲ ቦታቲ ናይ ኣሜሪካ እቶም ዝዓበዩ መሻርክቲ ግብፅን እስራኤልን እዮም ካብ ክልቲኦም ድማ ኩልና ንፈልጦ ኢና እስራኤል ምስ ኣሜሪካ ዘለዋ ዘይኮነስ ንኣሜሪካ ተቋፀራ ትኽእል ሃገር እያ እዮም ዝበሃል ስለዚ ኣከም ኩነታት ግብፂ ደለየቶ ክትገብር ኣይትኽእልን እያ ኢትዮጵያ ድማ ክንምንታይ ብእስራኤል ትዝወርን ብኢማራት ትዝወርን ሃገር ምዃና ድሕሪ ፈሊጥካ ወላ እውን ኣሜሪካ ንረብሓ ናታ ቀዲማ ምስ ኤርትራ ክትሰርሕ ትደሊ እንተላ እንድሕሪ ኮይና ንኢትዮጵያ ኣጓንያ ንኢትዮጵያ ደርቢያ ክኸውን ኣይክእልን እዩ ስለዚ ብካልእ መንገዲ እቲ እስራኤል ዝበሃል ዘለዎ ፅልዋ ተጠቂሙ ኢትዮጵያ እውን ገለ ነገር መእተዊ ገዛ ክረክበሉ ዝኽእል መንገዲ ክግበር ከም ዝኽእል እንተወሓደ ኣብ መንጎ ኤርትራን ኢትዮጵያን ዘሎ ምትልላኽ ክረጋግዓሉ ዝኽእል መንገዲ ክፈጥሩ እዮም ምንታን ኤርትራ ምስ ኣሜሪካ ምስ ኤርትራ ክሰርሕ እንድሕሪ ኮይና ነቲ ንኢትዮጵያ ጉሒፎም ክኸዱ ይክእሉን እዮም ስለዚ ኣብ እውን ሓደ ነገር ክግበረሉ ዝኽእል መንገዲ ህሉ ኸውን ከምኡ ኢልካ ክትግምት ይከኣል ይብል ኣሎ ያ ክውንነት ክህልዎ ዝኽእል ነገር እዩ ጠቕላላ ነቲ ሓደ ገዲፋ ነብዚ ጥራይ ከተተኩር ትኽእል እያ ክትብል ክብድ ዝበለ the key other partner here and I believe possibly that Israel has a stronger voice internally in the US administration than Egypt has and we see Israel is increasing its prominence in the region and its influence in the region and that will also come into play when it comes to Eritrea's rapprochement with the US. እጂ ኣብዚ ወላ ካብቲ ዝብሎ ዘሎ ተበጊስካ ጥራይ ክትሪኦ እንድሕሪ ኮንካ እስራኤል እኮ ኦልሬዲ ስጉምትናታ ትገብር ኣላ እያ እስራኤል ኣብ ሶማሊላንድ መሪፃ ኣላ ኣብ ሶማሊላንድ ኣትያ ስለ ዘላ ብዝከኣለ መንገዲ ኢትዮጵያ ብሶማሊላንድ ክትመፀሉ ትኽእል መንገዲ ክደፍ እዮም ልክዕ ከምቲ ኢማራት ዝደልይዎ ዘለዎ ማለት እዩ እዚ ማለት ናይ በዓል ስዑድያ ፅልዋ ዝያዳ ኣብ በዓል ኤርትራ ክኸውን ዝኽእል ስለዚ ነቲ ናይ ሶማሊላንድ እውን እስራኤል ንኸይተኣቱ ብዙሕ እንቅፋት ክገብሩ እዮም ዝፍትኑ ዘለዉ ግን ክንዱ ዝኣክል ነቲ ናይ እስራኤል መደብ ጠጠው ከብሎ የሚልካ ክትዛረብ ኣይትኽእልን ኢኻ ምክንያቱ ሶማሊላንድ ንባዕሉ እውን ስለዝደሊ ማለት እዩ ስለዚ እቲ ስዑድያ ዝበሃል ይኹን ግብፂ ኢልካቶም ካልኦት ምስ ኤርትራ ዝያዳ ዝምድና ክገብሩ ክኽእሉሎም እንተተኻኢሉ ድማ ካብቲ ህልኽ ዝወፅኣሉ መንገዲ እንተዝፍጠር እውን ሕማቕ ኣይኮነን ግደ ሓቂ ግን እዚ ነገራት እዚ ክትሓስቦ ወይ ክትዛረበሉ እምበር ኣብ ባይታ ብቐሊሉ ከተተርጉሞ ትኽእል ነገራት ከም ዘይኮነ ኩሉ ሰብ ዝፈልጦ እዩ so the situation is pretty ኣዝዩ ሕልኽልኽ ዝበለ ኩነታት ኢና ንርኢ ዘለና ሕጂ ድማ ምዚ ሕጂ ዘጋጥም ዘሎ ኩነታት ኣብ ግምት ኢኻ ናበይ ገፁ ክኸይድ እዩ እንታይ ክኸውን እዩ ኔክስት ብሓደ ክንሪኦ ኢና ግን እቲ ኩነታት ኣሰካፊ እዩ ዘሎ ናብ ናይ ትግራይ ንመለስ እጂ
ካብታ ናፍ ሰላምን ኩናትን መንጎ ዘላ ኣዝያ ቀጣን መንገዲ ሒዝና እንጻደፈሉ ከይተቐንጠጠት ጸንሐ ደምና ኩናት ክሰርብ ዝኽእለሉ በቐሊሉ ናብ ኩናት ተስተሓይልና ክንኣትወሉ ኣብ እንኽእል ኩነታት ኣለና ክብል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረዳ ጠንቂቖሎ እቲ ጀነራል ኣብቲ ሎሚ ኣብ ማሕበራዊ መራኸቢ ፌስቡክ ዘርግሖ መግለጺ ከም ዝስዕብ ክነቕርበልኩም ኢና ጀነራል ታደሰ ወረደ ዘመናት ዘቑፀረ ምስ ደቂ ሓይልታት ዝተገብረ ናይ ኩናትን ሰላምን ጉዕዞና ኣብ ውሽጥና ዘጋጠሙ ናይ ምክፍፋል ሓድነት ናይ ቃልስን ዓወትን ታሪኽና ዝገጠሙና ኣዝዮም ከበድቲ ሕልኽላኻትን ፈተናታትን ሓሊፍና ከም ህዝቢ ሕጂ ዘለና ናዮ መድረኽ በፂሕና ኣለና ኢሉ እንተኾነ ብሔራዊ ባህግና መጻ ዕድልናን ጽባሕናን ብግቡእ ስለ ዘይመለስና ዝሓለፈ 5-6 ትውልዲ ኩናት ዘየጋጠሞ ወይ ድማ ብሰላም ዝሓለፈ ትውልዲ ኣብ ትግራይ የለን ክብል እውን ገሊጹ ኣሎ ሕጂ ይኹን ጽባሕ እውን እንተኾነ ካብ ዝሓለፍናዮ ታሪኽ ዘናግፍ ስትራቴጅን ተግባራዊ ምንቅስቓስ ከይገበርና ንቕጽል ኣለና እዩ ክብል እዩ ታደሰ ወረደ ገሊጹ ዘሎ ውድብ ሕወሓት ስርዓት ኣፍሪሱ ስርዓት ዝተክአ ናይ 17 ዓመታት ኩናት ብዓወት ክዛዘም ዘይርብርብ ተጋድሎ ዘካየደ ኣብ ታሪክ ህዝቢ ትግራይ ናይ ምልኣተ ህዝቢ ሓድነት ፈጢሩ ንመንነቱን ክብሩን ልዑል መስዋዕት ከፊሉ ዓወት ክረጋገጽ ዝተቓለሰ ድሕሪኡ ኣብ ዝነበሩ 27 ዓመታት እውን መሰረታዊ ዝበሃል ከም ንሪኦ ዘለና እንዳ ታደሰ ወረደ እንዳ ምኒን ክብሉ ይውዕሉ ኣለው ኣብቲ ኩነታት ናይ ትግራይ ግን ከም ትሪእዎ ዘለኹም ትግራይ ሓዱሽ ፕሬዚደንት መሪፃ መግለፂ ናቶም ከም ዘውፅዎ ሻድሻይ ስሩዕ ጉባኤ ቤት ምክሪ መንግስቲ ትግራይ ንዶክተር ደብረፅዮን ገብረ ሚካኤል ፕሬዚደንት ወይዘሮ ኪሮስ ሓጎስ ኣፈ ጉባኤ ንወይዘሮ ምሕረት በርሀ ድማ ምክትል ኣፈ ጉባኤ ገይሩ ብምምራፅ ንዝቐረቡ ውሳነታትን ሓሳባትን ምሻምን ብምፅዳቅን ይመስለኒ ተዛዚሙ ስለዚ ኣብ መንግስቲ ኢትዮጵያ እዚ ትሪእዎ ዘለኹም ዶክተር ደብረፅዮን ከም ብሓድሽ ፕሬዚደንት ናይ ትግራይ ኮይኑ ተመሪፁ ኣሎ ኣብዚ እውን ካልኦት ፖስት ዝገበርዋ እውን ነይሮም ገለቲ ሚድያ ሕጂ ሸንኮለል ከብላ ጀሚሩ ስለ ዘሎ እቲ ፅሑፍ ቁርባዊ ፍሪ ስለ ዝብል ከርየኩም እዚ እውን ካልእ ናይ ቀርኒ ኣፍሪካ ተዓዛቢ እዩ ትግራይ ሪጅናል ኣሰምብሊ reconstituted under the control of the TPLF has elected TPLF leader Debretsion Gebremichael as a new president of the region. This points to a highly fragile and potentially volatile situation. Reports that the Ethiopian كمدما زي حجاب زخريكم صنعكم وساخي قال انتهي بالالو حدا ابزح من تاتريان له اب لومي كبابي ساعات 4 فرقان مالتي مغتري اب سمايات مغله نفاريت وق كتزور ترايا زدما ددحري مفرام وعلي ددحري مفراسي مثلا وعلي سممع بريتوريا قبل علي سماي كتما او كدحري وعلي مفرام ناي وعلي بريتوريا اب سماي كتما مغله نفلما وان منقصاص وتحضرات نفاريت خوينو تمزجب الله يبلو ስለዚህ again ዛ ወታደራዊ ጀት ኣብ ክልል መቐለ ኣብ ክልል ሰማይ ናይ መቐለ ከም ዝተራየትን ምስቲ ዶክተር ደብረፅዮን ፕሬዚደንት ኮይኑ ተመሪፅዎ ዘሎ ከፈራርሆም ወይ እውን ከሰንብዶም ኢሉ ዝገበሮ ክኸውን ከም ዝኽእል ክትግምቶ ትኽእል ብሓፈሻ and the situation is ክብድ ዝበለ ኩነታት ከም ዘሎ ኢና ንርኢ ዘለና እዚ ኩነታት እዚ ድማ ነዚ ቀርኒ ኣፍሪካ ናበይ ገፁ ክወስደዩ እንታይ ክገብሮ እዩ እንታይ እዩ ኔክስት ስቴፕ ብዙሓት ከም ዝግምትዎ ዘሎ ብልፅግና ናብ ኩናት ገፁ ክኸደሉ ዝኽእል መንገዲ ናዕበየ ይኸይድ ከም ዘሎ ዓቕሚ እንተለዎ ኮይኑ ናብ ኩናት ገፁ ክኸይድ እዩ ርክዕ ምስ ኣምሓራ ዝኸይድ ዘሎ ኩናት ክሳብ ሕጂ ዝኾነ ይኹን ፍረ ኣየምፅኣሉን ኣሎ ኣብ ኦሮምያ ዘሎ ኩነታት ኣሎ ሕጂ ድማ ካብ ሓሊፉ ናብ ትግራይ ናብ ኩናት ክኣቱ እዩ ዝደሊ ዘሎ ኣገይን ኩነታት ናይቲ ሃገር ኣብ ከቢድ ዝኾነ ድስቅልቅል ዝበለ ኩነታት እናሃለወት ከላ ተወሳኺ ናይ ህወሓት ኩናት እንተኸፊትካ what is going to happen? I mean, everybody can assume እቲ ኩነታት ናብ ፅቡቅ ገፁ ክኸይድ ከም ዘይክእል ኩሉ ሰብ ግምት ናቱ ኣብ ከምዚ ዓይነት ዓጀውጀውን ምፍራስን ዘላ ሃገር ተወሳኺ ካልእ ነገር ንክገብር እንተፈቲኑ ከጋጥሞ ዝኽእል ፀገም ከቢድ እዩ ኣብዚ እውን ስምዕዎ ድብልዎ ዘለዉ ፋኖ ኦላ ከበቂ በላይ ይህን መንግስት አውቀነዋል ይህ መንግስት ምንንም መመከት የሚችል አይደለም ራቁቱን የቀረበ መንግስት ነው ህዝባዊ መሰረቱን ያጣ መንግስት የተነጠለ መንግስት ነው በአንድ ግለሰብ ግልብ ግለሰብ የሚመራ መንግስት ሁሉንም በጦርነት አንበረክካለሁ ሁሉንም አጠፋለሁ ብሎ የተነሳ ኃይል ስለሆነ ማንኛውንም ተቃዋሚ ኃይል ሊያስተባብር የሚችል መንግስት ነው በስልጣን ላይ ያለው አገዛዝ ነው በስልጣን ላይ ያለው ከመንግስት ባህሪ አንፃር ካለው ነባራዊ ሁኔታ አንፃር
እነሱ ላይ ከተጋፈጠ የህልውና ፈተና አንጻር እንጠበቅ ነው። ብሓፈሻ ብልጽግና ዝኽተሎ ዘሎ ፖለቲካ ብተደጋጋሚ ሓደ ነገር ይዘርኢ ዘሎ ብሰንኪቲ እንደራናቱ ንኩላቶም ቶም አንጻሩ ዘለው ሓይልታት ኣብ ሓደ ዕላማ መፅኦም ብሓደ ንኽሰርሑ ዘገድድ ምክንያት እዩ ዝፈጥረሎም ዘሎ ይብላሎ። ስለዚ እዚ ስርዓት እዚ ንግዜ ክወስድ ዝኽእል እምበር ምውዳቑ ዘይተርፍን ኣዝዩ ዝተዳኸመ ከምኡ ድማ ካብ ክውንነት ናይ ህዝቢ ዝተነፀለ ስርዓት ከም ዝኾኑ emphasize that the government led by a single individual ብሓደ ሰብ ብኣብይ ኣሕመድ ዝምራሕ who he describes as a shallow ሓደ ሰብ መምራሕ እኳ ሓድሽተ ዘይኮነ ንበዓሉ ንሱ ድማ ዕምቆት ናይ ኣተሓሳስባን ኣርሒቑ ክጥምት ዝኽእል ኣእምሮ ዘይብሉን ከምኡ ድማ he argues that the entire state apparatus is controlled by this one person without a real legal or structural check. ስለዚ ነቲ ኩሉ ኣካይዳ ናይቲ ሃገር ድማ ኣብ ኢዱ ተቆፃፂሩ ዘሎ እዩ። aggression and arrogance ዕብዳን ናይ ወራር ዕብዳን ከምኡ ድማ ካብ ኩንነት ዝተባተኸ ትዕቢት ሓዊስካ እዚ ዝኽተሎ ዘሎ ድማ መብዛሕትኡ ግዜ ኩሉ ግዜ ሽግር እዩ ዝስዕበሉ ዘሎ እዩ ዝብል ዘሎ። እዚ ፀገማት ናይ ብልፅግና ብሰንኪቲ ናቱ ትዕቢትን ድንቁርናን ዝገብሮ ዘሎ ድፊት ዝመፅእ ዘሎ እዩ። He believes that the government's military campaign have failed to achieve their objectives and will continue to be ineffective in resolving the nation's political crisis. ስለዚ ዝገብሮ ዘሎ ኩሉ ዓይነት ወታደራዊ ፈተነታት ፋይዳ ክህልዎም ኣይኮነን። ምክንያቱ ኣብ ድሌታት ናይ ህዝብን ኣብ ረብሓ ናይቲ ሃገርን ዝተመርኮሰ ስለዘይኮነ ብግምጣሉ ኩላቶም ተማፃሩ ዝኸዱ ዘሎ ብሓደ ሓቢሮም ብሓደ ተሰሚሮም ፅምዶ ተኺሎም ክሃርምዎ ከም ዝኽእሉ እዚ ዘረባ እዚ ካብ ብዙሓት ኤሊት ናይ ኢትዮጵያ ዝመፅእ ተማኺሮም ዝዛረብዎ ዘሎ እዩ ዝመስል ሓደ ጊዜ ግን ኣይኮነን። ውፅኢት ናይቲ ዝርእይዎ ዘለዎ እዩ እቲ ኣባይታ ዘሎ እዩ ባለውን እንትን አነሳ አንተ ጽምዶ እንዲፈጠር ያደረገው አብይ ራሱ ነው። እንዴት ነው ፕሪቶሪያ ስምምነት ከፈረመ በኋላ የትግራይ ህዝብ ጥያቄ ነበር። የትግራይ ህዝብ ጥያቄን መመለስ ቢፈልግ የጽምዶ አይፈጠርም። ትግራይን ወደ ሌላ እስር ቤት ቀየረው አብይ። ስለዚ ጽምዶ ናይ ኤርትራን ትግራይን ጥራይ ደይኮነስ ጽምዶ ምስካል ህዝብውን ኣካል ናይቲ ብልጽግና ዝወሰዶ ምርጫታትን ኣብይ ኣሕመድ ዝገበሮ ዕንደራን እዩ። ፀገም ናይ ተጋሩ መሰረታዊ መፍትሒ ተደይጌርካሎም መፍትሒ ክደሊ ናይ ግድን እዩ። ደቂ ሰባት ስለዝኾኑ ውዕል ፕሪቶሪያ ጌርካ ሽግር ክትፈትሕ እንተደሊ ብኡ ጌርካ መሰረት ናይቲ ውዕል ፕሪቶሪያ ናብ ፅቡቅ ገፅካ ክደፍኦም ካልካ ልዕሊ ኩሉ ድማ ኣብ ትግራይ ዝተገበረ ኩናት መምሃሪ ተጠቂምካ ምስ ኣምሓራ ዘሎ ፀገም መሰረታዊ ፀገማት ናይ ኢትዮጵያ ኣብ ምፍታሕ ምተጓየኻ ብግምጣሉ ንሱ እቲ ኩናት እቲ ከም ተመክሮ ናይ ኩናት ናይ መቕሰሚ ገይርዎ መጃሃሪ ተጠቂሙሉ ካብቲ ኩናት ዝተምሃርኮ ነገር ተሎ ነቲ ኩናት ተጠቂመ ቀደም ንፋኖ ድሓር ድማ ንኤርትራ ክስዕር ክእል እየ ዝብል ዕንደራ ይወሲኹሉ መርኣያ ናቱ ድማ እዛ ሕጂ በፂሓታ ዘላ ኩነታት ናይ ኢትዮጵያ ካብኡ ዝመቆለ ይብላ ኣሎ። ተጋሩ ድሕሪ ክንደይ ሓሸውየን ቪሽስ ሰርክልን ሸንኮለልን ኣብ ሓደ መዛዘሚ ነጥቢ መፅኦም ኣለዉ። እዚ ሕጂ ንሪኦ ዘለና ናይ ትግራይ ጉዕዞ ወላ እኳ ብብዙሓት ነገራት ብዙሕ ትርጉምን ትንተናን ዝወሃበ እንትኾነ ኣገዳሲ ውሳነ እዩ። እቲ ውሳነ ድማ ከም ንሪኦ ዘለና ብጀካ ዶክተር ደብረፅዮን ካልኦት ሓደሽቲ ገፃት እዮም ኣትዮም ዘለዉ። This is also a good sign and we will see. It's going to be very interesting, man. This is going to be very, very interesting. I hope ትግራይ ናይ መወዳእታ ሽግራ መፍትሒ ክኾና እዚ ፀገም እዚ ምክንያቱ I think እቲ ህዝቢ እቲ ዘጋጥሞ ዘሎ ፀገም ቀሊል ዘይኮነ ፀገም ስለ ዝኾነ I hope በዚ መፍትሒ ክረኽብሉ ኢኻ ትብል። Drain troops and resources. This isn't one conflict, it's several happening at the same time. And that creates a problem, because to launch a war against Eritrea, Ethiopia would need to concentrate its forces in the north. But every time it pulls troops out of these regions, it risks losing control on the ground. We have already seen what that looks like. Earlier this year in February, as troops were deployed toward the northern border, insurgent groups quickly moved in to exploit the gap. And that is the dilemma. Opening a new front doesn't just stretch the military, it risks something far worse, internal collapse. But even that isn't the biggest obstacle. The real problem is Tigray, because any war with Eritrea will have to pass through it. And right now, Tigray isn't a stable front, it's a divided one. Since the 2022 ብሓፈሻ ኣብይ ኣሕመድ ኣብ ዓብይ ዲሌማ ከም ዘሎን
ናይ ኣፍደገ ባሕሪ ይኹን ናይ ካልእ ኣጀንዳታት ናቱ ብዓብዩ ናብ ኤርትራ ክገብሮ ዝደሊ እቲ ውሽጣዊ ፀገም ስለ ዘለዎ ካብ ወፂኡ ዝኾነ ነገር መፍትሒ ክገብር ከም ዘይክእልን ኣይኮነን ናብ ኤርትራ ገፁ ክወርር ናብ ኤርትራ ገፁ ክወርር ኣብ ዝፍትነሉ ድማ እቲ ውሽጡ ዘሎ ፀገማት ነቲ ዘለዎ ስልጣኑ ክምንጥልሉ ስለ ዝኽእሉ ደፊሩ ናብ ሓደ ቦታ ክኸይድ ኣይክእልን እዩ ዘሎ እዮም ዝብሉ ዘለዉ ብሓፈሻ እዚ ናቶም ፀገም እዩ ንዓና ዝምልከት ጉዳይ ኣይኮነን እዚ ኩነታት እዚ ናበይ ገፁ ክኸይድ እዩ እንታይ ሒዙ ክመፅእ እዩ እንታይ ክፈጥር እዩ ንግዜ ክንገድፎ ኢና ብዝኾነ ክንቅፅል ኢና ጉዳይ ናይ ትግራይ እናማዕበለ ዝኸይድ ስለ ዘሎ ብሕጂ ዝረአ ኮይኑ ፋኖ ብግዲኡ ብዙሕ ምንቅስቃሳት ይገብር ኣሎ እዩ ዝበሃል ዘሎ ትግራይ ንቅናቄ ሸዋ ጠቅላይ ግዛት አሳምነው ውስጥ በኦሮሚያ ክልል አዳማ ወረዳ ውስጥ በወሰደው እርምጃ ከ60 በላይ የአገዛዙን ጦር በትናንትናው ዕለት መደምሰሱን አስታውቋል። በተጋድሎው ከተደመሰሱትና ከተማረኩት የጦር መሳሪያ በተጨማሪ 7 ወታደሮች ፋኖን ብግዲኡ ቀጻሊ ብዓቕሙ ሓንሳብ ብወሎ ሓንሳብ ብሸዋ እናበሉ ምንቅስቃሳት ናቱ ይገብር ከም ዘሎን ግስጋሰ ናቱ ይሕይል ከም ዘሎ ኢና ንርኢ ዘለና ኣጋይን ኣናዘር ናይትሜር ንብልፅግና ገለ ቁሩብ መተንፈሲ ክረኽበሉ ዝደሊ ዘሎ መተንፈሲ ዝበሃል የለን ገና ተጨቢጥካ ኩርምሕ ምባል እምበር መተንፈሲ ዝበሃል ዝወሃበካ ነገር የለን እዮም ዝብልዎ ዘሎ ብኩሉ ግንባር ከምኡ ምዃኑ ድማ ወላ እውን ኣብቲ ናይ ነዳዲ ገይርዎ ዘሎ ምቅያራት እውን ዝገደደ ክኸውን ከም ዝኽእል እምበር ናብ ፅቡቅ ገፁ ክኸይድ ዝኽእል ምልክት የለን so again we are witnessing a lot of things ብዙሓት ነገራት እናተቀያየሩ እናተበላሸውን ዝኸዱ ዘለዉ ኢና ንርኢ ዘለና እቲ ኩነታት ድማ ንብልፅግና ከቢድ ፈተና እዩ ክኾኑ ዝኽእል እቲ ፈተና ናበይ ክወስዶም እዩ እንታይ ክኸውን እዩ ወፃኢ ናቱ እንታይ ክኸውን እዩ ንዖም ዝምልከት እዩ ንሕና እናተዓዘብና ካብ ደይ ቱ ደይ ዝኸይድ ዘሎ ኩነታት ጥራይና ክንርኢ ክንፍትን ናይ ሎሚ ይፍለጥ ካን ደልያ መሬትና ህዝብና ድማ ከይፈፀምና ኣይንኸርምን ዝብል መልእኽቲ ዘለኒ ኣይንግዛእን ኮይና ንብል ዘለና ንሕና እምቢ ኢና ንብል ዘለና እዞም ሰብ እዚኦም ንፒፒና ይጠቕምዎን እየ ዝብል ሓቂ ዘረኽ ነገረካ ለባ እንተዝኾን ፒፒ ንዓዶም ዘይጠቕሙስ ንዓይ ክጠቕሙን እየኽእሉን ኢሉ ነታ ምፍራስ ደኾን ይጥቀምሉ በዝሒ ዝፈርስ ሰብ ክህሉ ይኽእል 2-3 ተመፅውታ እዩ 2-3 ጥራሕ ኣይኮነስ ትግራይ ወሊዱ መዓዲብና እዩ ስራሕ ሰብ በስኪ ብሓደ ግዜ ውርድ ኢልካ ፖሊቲሮ ነርካ ውድብ ትመርሕ ነርካ ኣርሚ ትመርሕ ነርካ ኩሉ ነገር ትገብር ነርካ ምክትል ናይ ተዓዲ ኮንካ ወሊድና እንዳይልካ ደይልመን ንዓድኻ ንህዝኻ ዝሕስብ ነገር ይገጥምና ኣብ ታሪክ ናይ ህዝቢ ትግራይ ድማ ከምዚ ዓይነት ክሕደት ብፍጹም ገጢሙ ኣይፈልጥን ኣነ እቲ ታሪክ ኣንዩ እየ መምህር ገረ ኪዳን እውን ኢሎም እዮም ዋላ ኢትዮ ኤርትራ ሲንክሳር ዝፀሓፈ ዶክተር ሰሎሞን ባርናባስ ዝፀሓፈ እውን ካልኦት እውን ኣለዎ ዓበይቲ ምሁራት ናይ ተጋሩ ዝፀሓፍዎ ናይ ዝሓለፈ ፓስት ኣክሽንና ጅብ ዕሙቕ ኢሉ ፅሒፎም ዘበልዎ ማለት ነይሮም እዮም ባንዳታት ኩሉ ናይ ሎሚ ይፍለጥ ኣብኡ ሽዑ ዘብልዎም ገለገለ ተባሂሎም ዝቕመጡ ኣለዎ መሰረቱ ናይ ሎሚ ወይኒ እዩ ናይ ሎሚ ባንዳነት እዚ ህዝቢ ትግራይ የነ ሳሞራ የነ ጻድቃን እንቅስቃሴ በአጠቃላይ ስታይ ሁኔታዎችን አንዳንዴ ማለት እነዚህ ሰዎች ምን ይሆኑ ነው ብለህ ታስባለህ እንደሱ ሰው ማለት ነው እኔ ስምረት ፓርቲ ማየው ህልውናው ከአብይ ስልጣን ጋር ነው ያያያዙ ትልቁ ችግር የሚመስለኝ ስምረት አብይ ሲኖር ነው የሚኖረው ይኸውልህ አብይ ለምሳሌ የአብይ መንግስት ከትግራይ ያሉ ኃይሎች ድርድር አድርጎ እርቅ ካወረደ እነዚህ ሰዎች ቦታ የላቸውም አንድ ስለዚህ ዋው ግርም ይዝብል በዓል ረዳ ከምኡ ድማ ጻድቃን ከምኡ ድማ ስምረት ዝበሃል ምስ ብልፅግና ኣሎ ጥራይ ደይኮነሲ ህላወ ናቶም ንባዕሉ ኣብ ብልፅግና ዝምርኮስ እዩ ስለዚ ንብልፅግና ኣይኮኑን ዝቃለስሉ ዘለዉ ንምነፍሶም እዮም ዝቃለሱ ዘለዉ ኢሉ ብልፅግና እንተወዲቑ እሳቶም ክህልው ይኮኑን ዝገደደ ድማ ብልፅግና ምስ ትግራይ እንተተዓሪቑ ቦታ የብሎም ንሳቶም ስለዚ ዕርቂ እውን ኣይደልዩን እዮም ጉዳይ ናይ ትግራይ ክፍታሕ ኣይደልዩን እዮም ንሳቶም ትፀገም ዘሎ ቀፂሉ ንሳቶም ኣብ ስልጣን ዝመፅሉ መንገዲ ዳ እምበር ዕርቂ ከጋጥም ኣይደልዩን እዮም ስለዚ ንነዊሕ እዋን በሊዖምላ እዮም ኣይሆብ ኣብዘን ዝሓለፈ ኣዋርሕ ገለ ሃብታት ጥርዮም ክኾኑ ምክንያቱ ክሊርሊ ነገራት ክቕየረሉ ዝኽእል መንገዲ ስለ ንርኢ ዘለና እቲ ኩነታት ተተቐይሩ ድማ they're going to have a little bit difficult time but again እዚ ኩነታት እዚ ዝያዳ ምዕዛብ ዘድልየዩ ዝቀያየር ኩነታት እዩ
تحواسي ناتغير زخيس سلزلون هجون تقرأي عدش بريزنت مريضهم نجرهم ويبقى شجرهم تودي مالته يكونن they still have many other problems and يا من سلام من يلهم جن قليل زي كون بده جن أبقى ميوم تقتيروا لهجون تنايبل سجنا next move نايبل سجنا نايبن انت يكونيو حبيرنا كنكتات ولينا نزول لما نبهم كنا مسؤكن فتنينا so again this is a very interesting time to live ማለት بحما غمت بونك تري وتقول يوم بحكي زقرم كنتاتنا ننبر زلنا حجي نامنا إيرترا قربت لي قلت سلسته كتهازلكم يا حدا في الله نايز يسألوا لسيس كسمعوا لي أنا مالت الناس اللي يكون عندي جلس كسمعوا حدا نقدر ده يترداهم مني أنا بحري نكافولو مس إثيوبيا قبل كلهم نا إيرترا من سلام سلزدلي قال علامة يبلينا تفولتنا مالته دحنا هزبي إيرترا سدلي هزبي إيرترا أو كينات مليس حجاتي أو شجر كابزاتو أو عالم كا مكمل نيري لك تاريخ تلكم I mean ذا فيديو نايت فيديو كيف تخون دي مثلا نزلهم بزح شير تقبروا سلزلهم من البات نسوتاتيو غانين وزلو ترجم زلو زربا يبلون أبي أحمد نتا إثيوبيا قاصرة يكون أي كألن قدفنا بإيرترا متسي بحر قاصرة يكون نتا زركبوا هاجر ونكركبا كحزانة يكالنا له سلزي السبزي حرب بجدقات زنبر كوينو أكوننا عالم زي نبر زك كتطول نجر زي بلوك خونا له كاب حالي فجن إتا إثيوبيا تبال أب كميز بله فتنان شجرنات يا زلا بحر رخيبة ولا رخيبة زمن سلوت يلن حر تاريخ عم بيبدا ولا سجنت إيران عم بيبزلو زلو نبينو دي أبز عالم زنبر مسيلو يا قال إثيوبيا نبل سجنا كذا تاك عمل كارلو قل I know أنتي أب سوشيال ميديا أنك عود بزعي فتيني زودي بزع فتيني بقول ما نقدي أي سلطة كم سباخو خوينو متيو منفس ناي أملاخ سبخ فتينو أي سلطة تقاومو خوينو متيو أي سلطة بقول ما نقدي فتيني وأبز ميديا بوتان خرك أي سلطة أنكو عجزة زاز بلا زلو بحرنا هبو مس إثيوبيا مس أب نسرح قدرت بالقرب أتنشن أمسي أتوليا سزعبا أبزي أكثر حالا نجرا أبزي أكون على الوايز بالزلم we know you but again the region بزعبا زوريك تقبر مدبي باللينجن بزعات سدوا ليس رجلهم just نجر ميديا ناي حنتسو من فيم بلوه حنتسو من زنو حيزلو دهريو أذن زربازيهم كل جزء أنصار كخوانه أنصبح نقول إيرتران زي جزوان اليوم إيرتران كوجحفوهم زي حساب زي صبح نقول كالك بالممزدلي بزا فيديو جيرم كسأل الوخ نبريم هجي نابناي كنتاتنا إيرترا كنسجر لنك أنا كلت كبد بلا ملختات ከተማ ካልጋሪ ሓደ ወላዲ ብቅትለት ክልተ ደቁ ብቀዳማይ ደረጃ ቅትለት ተኸሲሱ ሬሳ ናይ ተሞድ 5 ዓመትን ጓል 3 ዓመትን ደቁ ኣብ ሰሜናዊ ምዕራብ ከተማ ካልጋሪ ብሓሙስዩ ኣብ ውሽጢ መኪና ተረኺቡ እቲ ወዲ 37 ዓመት ክሱስ ብዓርቢ ኣብ ሰዓታት ንጎ ናብ ቤት ፍርዲ ከተማ ካልጋሪ ከም ዝቀረበ ፖሊስ ታ ከተማ ፍሊጡ ቤት ፍርዲ ስም ክሱስን እቶም ግዳያትን ብማዕከናት ዜና ከይግለጽ ስለ ዝሓተተ መንነት ግዳያትን ስም ክሱስን ክግለጽ ከም ዘይከኣለ ማዕከን ዜና ሲቢሲ ኣፍሊጡ ፖሊስ ታ ከተማ ብዓርቢ ኣብ ዝሃቦ ጋዜጣዊ መግለጺ እቲ ገበን ኣዝዩ ዘይሕሰብን ኣሰንባድን ኢሉ ቀጺሉ ከምዚ ዝዓቀኑ ፍጻመታት ኣብቶም ስድራ ቤታትን ሕብረተሰብን ጥራይ ዘይኮነ ኣብቶም ኣብቲ ቦታ ዝተረኽቡን ነዞም ፍጻመታት ዝምርምሩን ፖሊስን ከምኡውን ኣብቶም ቀዳሞት ግብረ መልሲ ዝሃቡ ዓሚቑን ነባርን ኣሉታዊ ጽልዋ ኣለዎ ኢሉ እቲ ፈጻሚ ገበን ብሓሙስ ሰዓት 10 ናይ ንጎ ናብ ፖሊስ ብምድዋል ንደቁ ከም ዝቀተሎም ብምሕባር ኣበይ ከም ዘሎ ሓቢርዎም ፖሊስ ናብቲ ዝተሓበሮም ቦታ ምስ በጽሑ ደው ዝበለት መኪና ሪኦም ቅድሚ ሬሳ ናይቶም ቆልዑ ምርካቦም ከዓ ነቲ ደቀ ቀቲለዮም ዝበሎም ኣብ ትሕቲ ቀይዲ እትዮም ሓላፊ ምክልኻል ዘቤታዊ ገበናት ሰርጀንት ማርክ ሬይን ንማዕከናት ዜና ኣብ ዝሃቦ መግለጺ ስድራ ዞም ግዳያት ካብ ቅድሚ 5 ዓመታት ሕጋውያን ሰብ ሓዳር ኮይኖም ክነብሩ ድሕሪ ምጽናሕ ቅድሚ ዓመት እዮም ብወግዒ ተፋቲሖም ኢሉ ሰብ ሓዳር ኣብ ዝነበሩሉ ስኒት ይውሕዶም ስለ ዝነበረ ፖሊስ 4 ግዜ ናብ ገዝኦም ተጸዊዑ ከም ዝነበረ እንተኾነ እቲ ዘይምስምማዖም ክሳብ ናብ ምክሳስ ዝበጽሕ ከም ዘይነበረ ሰርጀንት ማርክ ሬይን ኣብሪሁ ፈጻሚ ገበን ነቶም ክልተ ደቁ ብረቡዕ ከባቢ ሰዓት 5 ናይ ምሸት ካብ ኣዲኦም ከዛውሮም ኢሉ ሲድዎም ካብቲ ከመልሶም ዝግቦ ሰዓታት ምስ ደንጎይ ግን እታ ወላዲት ንፖሊስ ሓቢራ ፖሊስ ንፈጻሚ ገበን ንምውካስ ደጋጊሙ እኳ እንተደወለ ክምልስ ከም ዘይከኣለ ማርክ ሬይን ገሊጹ ረቡዕ ናብ ሓሙስ ኣብ ዘውግሕ ነቶም ክልተ ደቁ ከም ዝቀተሎም ከዓ ፖሊስ ኣብ ሬሳ እቶም ቆልዑ ድሕሪ ዝተገብረ መርመራ ክፈልጥ ክኢሉ ፈጻሚ ገበን ሎምሶኒ ናብ ቤት ፍርዲ ክቐርብ ምዃኑ
ፖሊስ ሓቢሩሎ በቲ ዘጋጠመ ሓደጋ ሓዘን ዝተሰምዖም ነበርቲ ናይቲ ከባቢ ሓዘኖም ንምግላጽ ተኣኻኺቦም ነይሮም ብፍላይ ማሕበረሰብ ኤርትራውያን ነበርቲ ካልጋሪ ኣብ ሰሜናዊ ምዕራብ እታ ከተማ ኣብ ዝርከብ መቸም ድሕሪ ዝዘረባ እዚ ትዛረቦ ነገር እንዲህ ዘየለ ኣዝዩ ዝሕዝን ኣዝዩ ዝሕዝን ኩነታት እዩ very sad መሳኪን ህፃናት መንግስቲ ሰማይ የዋርሶም أمين بزح عينت حماق نجار سمعنا عندنا كم زجنا يسمعكم من البعض زون حدش نجار قاون خاليو انتهينا نخون زلنا جن زجرمي بحكي أينو حضاراتنا يرتروينا بدقة بو كم زي له كنتاتنا حضارات بو كم زي له مثل لاخ نابرت أي خيط كم زلوا حتى كمو آسنا عبيه خيط كم زلوا بخمس من قد كن كنقصر عين خلينا ناي بحكي أنا نمي علي زرباز دمجي سمعيو انتاي كم زول كمان تفين له أمين عبقي قا انتاي وريدو انتاي وقينو زقلا هتقول نبورن ديجن كم زيك كبر نزلي سمتال كخط زاربنا مخان من الدقة السعنات أم انتاي كويلو بحكي زعزني anyway it's a very sad بحكي حزن أبزلنا يو استخالنا من قدي بزوج أجمعات كم زولي بس حني كنت انكغلنا بحكي كنت انكغلنا أنا بعلي يجي زرباك وعد كم زلني فلي تزلوا أبزناي سوشا أبزناي محبراوي وأبزناي حضارات من نابرون نازيقاتنا بزح فردي يدلني من أربعتي كم مخرين لأنه بوزل لناون أجمعات كون سلزهد سلزي أملاح معرتي نتوم قالوا مكسر سماي وارسم نتوم بحمام من قد زلنا هذا ما نابكون من قديم لسنة راح يقبل ذلي كالو ولا حنت قبل ذلي يلا بعبي دما تي سنة عمراوي كنتات أنا ندك سبات صبوا كم زيلة من بعد بزاكير كل ديانة أتحوات كمية أنيو أرام ولدابي مسخون سلهو أبزن وحدات معلتاتي عزيز عزن زيناتات كبسة معنا أب سوشيال ميديا حدا نايتا إثيوبياوي تيك توكر بقصة إداهي ودا زحلفتيو قدميون قمت عزا النابا خيط كلا سرحتو فيديو تزاربتو ريانيرا استفلا لي سباتون باتي زقات ما زنبرا نيجاتيف رياكشنات هون ويون سايبر بولينج نبلو تسألي مدهال تعرفي أب كومنت كاوتا بقيسا أب تدرجاتي كم زبتحت يزاربو نيرا أزيد ما زحزن السايبر بولينج زبهال بإنترنت كوين كاب قلع منت هون زي قلع تحبي خان سبات مدهال مصراف تسأل منزح نبزح سبيو أب حدا قاي يتيزولو مالتيو كالاي دما أزيو زحزن سمع إذا أب كندا زقاتما مالتيو زي كلتا دقو زغتلا حاو أزيو ولت أمروهاسي تمالاليسو زرب شكا مالتيو إذا خلتيو خرق خلوغن إلو زمت نقر تدعالو خوينو it's a mental health struggle تبهاليو أنا يخون كالو تحوات كون بتدقاقامي كمنا العلو أرقستات إذا سنة أمره تعناويون mental health تبهاليو علم بعبايون حجي عبي فوكاتي باتو زلايا كمتي أكلاوي تعنانا نقدسلو لبخا حميمكا سمكوخا حميمكا صبوغ زربايات زرب زلاها حفتنا ريام يا أمين ناي حمامي برزنا يتعنا يكون ناي حمامي نحمم دمات كنا ناي تعنا تقم سلو زلوم أملاح تعنا يورد لهم ترينا خنا بالنقل برزا بس مسيخا جيت تن مبال كبد بلايو حرق زي ما من البتاب الشانلي ونريهم يوم من 5 عينات حزنات قال ملك قد فيه تغلال أنا أتو تزربانا بزحلو تزمس كويلة تسمعن تراينا دراما زقادو خويني تسمعني that's why أنا بزح دراما تابسي جرمن تقاتي ما بزقلك سمع كل قايم تصوني زلو قال سبات كم زنا يحبرت سبنات كم زي ردعاني ويزي قدس مسلكم سبات اللونجن I think إن إحنا نزاربو من البات ندادي وصغلو خيلو ونزبل من تعلن بتخوين بتي توم لبما تزاربو أملاخ دم يحلهم نخلص سبد ما أملاخ يحلو كل دلنا يلومي أرسب زكودي thank you